منن أنا اندارو زرقو حدن أنا يبل سيكت لخون أنا يبل أنا الكاخالو أنا يبل أنا الكاخالو ورصيكالو أنا يبل أنا غتالموت أنا يبل أنا مود حاموت أنا يبل أرحخول منو دوز بلا أتعبون متكالو أنا والدق زي سكر حتوري قلبهم ودي إري أنا يبل أنا دلاي سناي سخا سنف كويلو أنا يبل قزم كمن بسا أنا انتلقى يبلون أبسا أنا يبل أنت حادد بي أنا يبل كلنا أتكعب أنا يبل كلنا أتكعب أنا يبل أنت حادد بي أنا يبل حادنت كيعبي أنا تلقى يبلون أبسا أنا يبل قزم كمن بسا أنا تلك سايكون نتعنا زنق فتحي زغنعك خمغنا أنا يبل أنت الخصاصنا ويتقدري أنت قوي طفنا أنا تلك أيكون نتعنا زنق فتحي زغنعك خمغنا أنا يبل أنت الخصاصنا أنت إريتراوي سبب مرهاوي يبلون أبسا قوزن كمان مسا سلام تخطاتلت نايز channel كما يتخونوا تبوك تكونوا ناي وتر تمنيتنا يوم لومو ون لعلا قداسنا زلوم زيناتاتنا عالم حزنا لكم قريبنا لنا بقطبة بدبلوماسي بتصلوا بعالم درجة عبيت أرسال زلوم مكم قلحتنا عالم بوتادراوي بكينات رايدة كنا نقطبة ون عبصلوا غير لسه زلو كينات ناي أمونغو إسرائيل إيران زخي زلو كنات عبنا وصعب قطبة غير له يتقطبة دايمنشن ناتو كن فتنينا ولكن إسرائيل كتوزت خلدا لازم بهذا لو سقمتي speculation وين إزك هوني زبل theories أصبحنا بس هي خير له نأمريكا president دما دمسه يبول لابز قداي زي سقام مديسنا تقداي الراسين والله تزيد بكل من قد كرينا حوتي أب إسرائيل حدا متكعت غير خمسة ليز نجار جلو قبل ما لسنا إسرائيل أب حوت انتاي هونيو نزل تنكفون كرينا أب زوبانا خمس تخلنا أب السودان أب إثيوبيا أب صومال جبتي أب تزوبات قبل زلا كل نجارات عايزنا نرينا أم مودة هذا نبي يرترينا هنعرف لايك مكبر سبورت مكبر سام مودة تمسيمس نحدما بتحتنا أنا تدكو أبالات نيزي channel كونوا قبلكم يدلي مجمريا نايلومك قبرة دليل اللي هوجن بقطة بعينا خنجمر أوروبا حبرت زبل وان راد حريونا بجاينا كنا. I think we have to be lucid on our situation. Europe is no more the top priority of the US. The US top priority is US, which is normal and fair. The second top priority is China. And President ناي فرنسا إيمانويل ماكرون هذا أقدس زربا عملي قلو زربازي أوشتي أوروبا كم زلو كل سبيل فلت بوقعي وطي كأبعال بلومبرغ كتزاربوغن نبحك أقدس نزلويو انتهي بلالو this is a reality check بحال ننوي حوان كم زي أبحاد زي فناتلو دي فناتلو محزنات ناتهم كسامود أتاز خده قلو خوينهم سمعهم زنبره الريالي تكهرمهم جميرو لأوروبا مرعنا فرنسا تبلالو هذا نقدر نصور كهرنالو لوسيد مالت كليرلي كنزاربلو بنصور كنزاربلو زلنا نقرالو أوروبا أمريكا قدامنا تيبلونا بزوانزي أمريكا قدامنا تا أوروبا يكوننا بزوانزي إني سكيورتينا أوروبا يكوننا يكالك قدامنا تا يتبوني بزوانزي أمريكا قدامنا ناتا مجمري أمريكايو which is quite normal normally fair دما يزيلو السجن يكونن تقدامي priority كاب عدا وصاي ግን ቻይና ያዘላ ስለዚህ security አቅምናታ ወታደራዊ አቅምናታ ሁሉ ነገር ዘለዋ ንቻይና ነምርቃር ናብ ቻይና ያከተተኩር ተቀደም ኤሮፓ ቀዳምነት ስለዝነበረ ማይኮንን ራሽያ ስለዝነበረት ናይ security ቀዳማይት መወዳደርቶ ራሽያ ኮንቴንት ኮብሬም ንኤሮፓ ቀዳምነት ይቡሃኔሩ ሎሚ ግን ራሽያ ከምዘላት ሓያል ክንሳ ካብ ራሽያ ንላዕሊ ቻይና ስለዝሓየለት كل أتوقعنا توم كل وتهدراون تاون حيلناتهم
ናብ ቻይና እዮም ከቕንዕዎ ስለዚ ናይ ኤሮፓ ሴኩሪቲ ኣገዳስነት ክልዎ የኮነን እዮም ዝብሉ ዘለዉ and this is a really big blow ዓቢ ማህረምቲ ንኤሮፓ ምክንያቱ ኤሮፓ ኩለን ሃገራት ኤሮፓ እንታይን ገይረን ካብ 1991 ድሕሪ ምፍራስ ሕብረት ሶቪየት ወይ እውን ዝሑል ኩናት ምሰብቅዕ ወታደራዊ ዓቕምናተን ኣልሚሶነየን ኣደቂሶነየን ሰራዊት ናተን ተጠዋቢልኖ ካብ ግዜ ናብ ግዜ ሰራዊቶም እናገደፉ ታንክታቶም ንኻሎት ናሃቡ እናሸጡ ንሕና ናይ ሰላም ህዝቢና ወግን ኣሜሪካ እዩ ኔቶ ዝበሃል ድማ ኣለና ገለ እናበሉ ኩሉ ነገር ገዲፎም እዮም ገስወት ወታደራዊ ዓቕምኻ እንተልሚስካዮ ሓደ መዓልቲ ሓደጋ ከም ዝወጥቀካ ኣብ መፅሓፍ ዝተፃሕፈ ነይሩ ሰላም ክህልወካ መጀመርያ ሓያል ወታደራዊ ንኩናት ክትዳለው ኣለካ ሰላም ከተስተባቕር ንኩናት ክትዳለው ኣለካ እዩ ዝብል እትልቦና ነዚ ምኽሪ እዚ ዕሽሽ ኢሎም ጉሒፎም ካልእ መንገዲ ክተሉ ነይሮም እቲ ሪያሊቲ ከም ዝድርዮ ዘለኹም መራሕቲ ናይ ኤሮፓ ከምዚ ቦምብ ሼል ዝኾነ ሬቨሌሽን ወይ እውን ሓቅታት የውፅኡ ኣለዉ እንታይ ማለት እዩ ዝስምዕዎ ሕጂ For the rest, it depends on the moment. They are a super loyal and reliable partner on Ukraine. Will it last? I don't know. But let's be clear, at the same time, in Afghanistan, we didn't have the call before, and in the AUKUS deal in Australia, I didn't have the call before. But it's not a reproach. I try to be lucid. The EU is not the priority of the US. And this is why part of the wake-up call period of time we are living, and part of what we have to completely reshape, is our defense and security strategy. We are part of NATO. No discussion. We are strong ally of the US. No discussion. But we have to de-risk our model from the US agenda. This is a very important message. እንታይ ዝብል ዘሎ ወላ እውን እኮ ኣብቲ ናይ ምስ ኣሜሪካ ጥቡቕ ሽርክነት ኣለና እንተበልና ኣብታ ኣገዳስነት ብታት እኮ ርኢቶና ይስማዓኒ ወይ እውን ርኢቶናትና ተሰሚዑ ነቲ ክኸውን ዝኽእል ውሳነ ከነግሮ ይንኽእልና ኢና ስለዚ በቲ ኮይኑ በቲ ንሕጂ ኣብ ዩክሬን ዝሕግዙ ንሪኦም ኣለና ንክንደይ ክቕፅል ኢና መጻኢ ግን ዊ ዶንት ኖ ይብላ ኣሎ እንታይ እዮም ክገብሩ ዝፍትኑ ዘሎ ኣሜሪካ ዩክሬን ስለ ዝዓነወት ናብ ኣካል ናይ ሕብረት ኤሮፓ ግበርዋ ይብልዎም ኣለዉ ኣብቲ ቁጠባ ናይ ኤሮፓ እትዮም ኤሮፓ እዮም ኩሉ እቲ ክሳራ ኩሉ ኣብ ዩክሬን ወዲቑ ዘሎ ኤሮፓ ክኸፍልዎ ከም ዘለዎን እውን እዮም ዝዛረቡ ዘለዉ ስለዚ ብሕፅር ዝበለ ኣሜሪካ ናታ ኣጀንዳ ካሊእ ዘሎ ንሕና ደድሕሪ ኣሜሪካ ተገቲትና ብምኻድ ድማ ሓደጋ ናይ ኤሮፓ ኢንዲፐንደንስ ናፅነትን ልውላውነትን ናይ ኤሮፓ ኣብ ሓደጋ ይቲና ኣለና እናበለ ማክሮን ኣክቹሊ መበል ሳልሳይ ራብዓይ ግዜ እዩ ዝዛረብ ዘሎ ከምዚ ኢሉ ግን ሰማዒ ይረኸበን እታ ናይ ኤሮፓ ኮሚሽን ፕሬዚደንት ዘላ ንኤሮፓ ከመይ ጌርካ ጠቕሊልካ ብኣሜሪካ ትእትዋ ምናልባት ምስ ግዜ ንዝመስለኒ ኣካል ናይ ኣሜሪካ ክንከውን ኢና ወላ ከም ሓንቲ ሰይድ ግበሩና ከይትብል ከማን ኢኻ ትፈርህ ብጀካ ኣሜሪካ ካልእ ነገር ክትገብር ዘይትኽእል እያ እታ መራሒት ናይቲ ኮሚሽን ዘላ ማክሮን ከምዚ ምስ በለ እውን ብዙሕ ኣሉታዊ ግብረ መልሲ ዝወሃቦ ነዚ ዘረባ እዚ እቲ ሓቂ ግን እዚ እዩ ኤሮፓ ኢንዲፐንደንት ክኸውን ዝግባእ ናይ ኣሜሪካ ተጎታቲ ኢንዴትሮ ክኾነ ዶሜትሮ ወይ እውን እቲ ተጎታቲ ክፋል ናይ መኪና ክኾነ ይግባእኒ ነይሩ ከመይ ዝበለ ሓያል ኮንቲነንት ክነሱ ቁጠባ ዘለዎ ሰፊዕ ዕዳጋ ዘለዎ ነብሱ ዝኻለ ናቱ ኢንዲፐንደንት ስትራቴጂ ክገብር ዝግብኦ እዩ ነይሩ ወላ እውን ወታደራዊ ዓቕሚ እንተኾነ ናቱ ክሃንፅ ዝኽእል እዩ ምናልባት ኣብ ዓለም ቀዳማይ ከይከውን ይኽእል እዩ ባት they still have the capability ነፍሶም ንክኽእሉ ስለዚ ናይ ዩሮፒያን ሞዴል ክትክተል ትፍትን ዘለካ ከም ኤሮፓ ሕብረት ዘይንኸውን ኖ ከም ኤሮፓ ሕብረት ክትከውን የብልካ ምክንያቱ ኤሮፓ ሕብረት ከም ኤሮፓ ሕብረት ብምዃኖም ይሓዝኑ ኣለዉ ኤሮፓ ሕብረት ኣይኮነ ፀገሞም ኤሮፓ ሕብረት ግን ሓደ ኣሜሪካ እትዝውሮ ባእታ ብምዃኑ ይትፀገም እምበር ናፃ ዝኾነ ምስ ቻይና ናቱ ስትራቴጂ ዝገብር ምስ ራሻ ናቱ ስትራቴጂ ዝገብር ምስ ካልኦት ናቱ ስትራቴጂ ዝገብር እንተኮይኑ ፀገም ኣይመሃለዎን ግን ኣሜሪካ ደፊኣ ምስ ራሻ ዝገበረቶም እቲ ንቁጠብኦም መሓውር ዝነበረ ነዳዲ ምስ ራሻ ክትዋጋእ ትኽእል ኢኻ ኣብቲ ክሪቲካል ኢንፍራስትራክቸር ግን እንታይ ዘባእሳ ኣለካ ነዳዲ ራሻ ትሸይጥ ኣላ ገንዘብ የድልያ እስኻ ድማ ነዳዲ የድልየካ እቲ ነዳዲ እቲ ንቁጠባኻ በይዝ እንድሕር ኮይኑ ክትዋጋእ ትኽእል ኢኻ ኣብ ዩክሬን ግን እቲ መሰረት ናይ ትሕተ ቅርፂ ወይ እውን እቲ ነዳዲ ነቲ ህዝቢ እውን ስለ ዝጠቅም መገደፍካዮ ነርካ ራሻ ድማ ፀገም ኣይነበሮን ነቲ ነዳዲ ከም ዘሎ እናቐፀልካ ኣብ ኩናት ክትኣቱ ትኽእል ነርካ ኖ ራሻ ንኸይትረብሕ ኢልካ ልክዕ ከምዚ እዚ ኣበይሪናዮም ኣብ ኢትዮጵያ ዝረኣናዮ ኢትዮጵያን ኤርትራ ምስ ተዋግኣ ብወደብ ሓሳብ ንክጥቀሙ ዝኸልከሎም ኣካል ኣይነበረን እንታይ ግን ገይሮም ኤርትራ ንኸይትረብሕ ኤርትራ ገንዘብ ንኸይትረክብ ኤርትራ ንኸይሓልፈላ ብዕፅፍን ዕፅፍታትን ገንዘብ ኣብ ጅቡቲ ከይድና ክንገብሮ ኢና ወደባቶም ወላ ገመል የስትይሉ ሰይ ገመል ነስትየሉ እንታይ ፀገም ኣለዎ ዕዳማስ ኣለዎ ኣብቲ ወደባት ናትና ወደባት ናይ ኤርትራ እንታይ ይብሉ ዓሰብ እኮ ሓንቲ የብሉን የስ it doesn't matter ኤርትራ ባፅዕ ኣለዋ ዓሰብ ናይ ግድን ኣይኮነን ክትጥቀመሉ ኣብ ደስ ዝበላ ግዜ ትጥቀመሉ ናይ ኤርትራ እዩ ወደብ እቲ መሬት ናይ ኤርትራ እዩ ኣብ ደስ ዝበሎም ግዜ ድማ ክጥቀሙሉ እዮም
كم زي لهم كنا تصحفيه زرابي عصب ولا حتى ولا أجمل ده يصير إيرترا ناي بيزنس إيرترا دليتا تقبر له ناي إيرترا يتحط عصبنا إيرترا أنت دليا وده بتقبر له أنت دليا دما عطياته ما جشاب كلا بعض حتى تكب مستقام سبحان نقول حد جنريشن بس مثلا كنت تمام سبعة دما نحسب دما كم بحدش أسريكا تتكمله إثيوبياويان عصب سلديت تكمون هبنا تعين زربايزي انت عينت صلاليه ابت ፖለቲካናቶም ዘሎ ፅንሂልና ክንሰሚዕና ብዛዕባ እዚ እዮም ዛረቡ ዘለዉ ኣብ ዝዋን እዚ ንዓሰብ ብስእሊ ብሳተላይት ሪኦም ወላ ሓንቲ እኮ ትጥቀመሉ የለን ኖ ፕሮብለም ኤርትራ ዝኣኽላ ወደብ ባፅዕ ኣለዋ ስለዚ ባፅዕ ትጥቀመላ ንዓሰብ ኢትዮጵያ ክትጥቀመሉ ወይ ካልኦት እዮም ክትጥቀመሉ ዝኽእሉ ምስ ዝነበረ እገዳን ዕፅዋን ድማ ክትጥቀመሉ ኣይመረፀትን ንቐፅል እስኪ ኣብዚ ፕሬዚደንት ኢሳያስ ሓንቲ ነገር ተዛሪቡ ነይሩ እስከ ስምዕዎም እዚኣ ሓደ ነገር ኣብቲ ፖለቲካ ንምትትታው ዝጥቀመሉ ታክቲክ ንክንፈልጥ ኢለ እዚኣ እስከ ስምዕዋ ሪሕሊ መፀካት بذا يجري يضل لنا أفريقيا بفلاي نايتن منقستات متكاتا يخاتمز وي معرة المنقستات متكاتا زخونو أو وداد باتات كل وكال وزغدينا نتوصل نبرنا نايسلوا كبابيتات وي كلي زبعال انت دقا مقابريا زخونو سرعاتات مقابريا زخونو سلطانات اليوم كيلن بقود مالتي بتاعت هاتغا تكالات ناي منقستي ناي سليا ناي ستا ناي بوليس ناي حدد بحال تكالات نساتون مقابريا خونو اليوم ترايس اللي دي أخلو معريهم بقول باب سيفل سوسايتي ترجمه خير مالتي نبتها قدر له محبراو بهلاو خطباو ستاو خناتات كت زور كت كلمنتي أبدل يا وان تقول أخم تقاومه أبزيد لك أجزية تطفو من بينه تلو خطات إنها كات سرعة سلد خون لو ما حدا بحدا أبزغون كباب أفريقيا ولا وزخ أفريقيا إذا بيشم سيفل سوسايتي تباهيلو ذيك أساس حيلتات من مولو أو صرحوا صراحتنيات عبيات صحيفات كفيتهم مخاين هيزوم كمبيوترات غيرهم كالز تاتل دنقصاصو من يخفلهم بس من يخفلهم لمن يزوهبت حجز نمتع علامات يزخين انت عينة عبيهم تفطروا او وشت الهبرتسب نحلنا بنهانا مريتشا ديكونس بمريتشا نايتهم نظام سيفل سوسايتي ناولو مقابريا كوخونهم انتي ابقلقل يسربوا لهم سبات ولا تعي سيفل سوسايتي نحلوهم كله حدا أجنت تبلو ويناتاتهم أسيت تبلوهم يأتولو أمانجو خينو نتنفتات دكاتاتل حبريت هذا محلالف بتفل عليه من قد هجاتنا حبريت هذا متحلالف من قدي مزي مراقبة التكنولوجيا أزي معبين سلطة خنا خون غير كاتر أوش ذا الأسرع متات حدا بحدا من بينهم تمكرات ترينام تجرو تبغصو قدم بيشم هيمانوتاو تكالات نسقومات كبابيتات كحجزو تفل عليه رديئت كجبرو تبغصو نيرم بلبي نقنعنا إذا أنت كلات زيادة عينن كود قالن كابز جمرة جزيجن بخفيل وبملو مجابرياناتن تلقطات نحوني أمزيو يقول كم واحد سلام يلا هنا ده سكر نجار يلا مغنياتو زنا طحيو عين تاتناون سبوا يدري إذا زربازي كابنتاي تبقي سيزم سألكم زلوه نقرأ من قدي حنت أرستلات النبزي زخاء كل سبون كفلت أصل زلوه لسه نبزي. The CIA is looking to recruit new informants in China, Iran and North Korea via social media. The US spy agency has posted instructions on its social media accounts and the dark web on how to contact it securely. Now, these instructions were shared in Mandarin, Farsi, and Korean. The instructions were shared on CIA's X, Facebook, Instagram. أمن أمريكا سلّي مدبر CIA صراحة تاتي دل خمسلو عبير له أب تشاينا أب إيران كم أب كوريا كمون أب روسيا كونوا زغلو ايجنت سيدل كمزلو سلامتاي كم عينت اوبن ليك زارب جميرهم سب بين دايركتلي اب تعطيهم مقصار سلازابين سلازفرهن زلو صبغ دمس كمزلو صبغ صراحه كمزلو غيرهم سي اي ايجنتس بقصر يفتن كمزلو بوقعي اب ميديا كزارب جميرلو امين سلام مالتو كو سب دي فلطي كون ير وجن اب دارك ويب بحبو يخاصو دخلت حبريتا قليهم زبلو زلو انتي زرينا زلو أتقدم بحبو زقبرو زنبر نقرات أيسرعني زلا بزوانزي سلامتاي حمرتسب نقيو حجرات نقيهن حجر كامعناو حدا قالنا خونا سلازمته كابكالوتي مهار سلازلو سلازي بفلاي دما تومك أنا قمتن كند إيران دين راشا ديو كمون تشاينا بتن حجراتن ونابت بقدر جاي خدا سلازلوا مجابريانا يتسألای كوني دلينهم يعني كل دما تن حجراتون حيات سليا سلازلون عكمزة تترخيب كدما محرد زنبهال سلازي اللي توم هاجراتاي CIA سرحتنياتنا تشاينا كابسن كمون كاب راشان كاب فارسي كاب زم إيران ون كاب كم تزل كم دي تركب زلا لازم بوقعي على السوشيال ميديا زخونة يكون نزل سرح زل انتلو وانقوا تشاينا بماندرين مالتيو وانقوا فارسي ناي إيران وانقوا مالتيو حالو ونجيرا سبات أمد لاي كم زلا يزنقر زلا
Instagram, Telegram, LinkedIn accounts. The CIA has claimed that its new drive follows a successful effort to enlist Russian informants. A Mandarin language video posted to YouTube featuring only written instructions advised individuals to contact the CIA via its official website using trusted encrypted virtual private networks, or the VPNs, or the top with a real interest in waging an organized and systematic disinformation. سنتاينا نرزلنا كنتات رسني نايتم وددر نايزين حقرات أبي بتحكم زلوا كل عينات من قدي CIA يكون موساد إسرائيل يكون MI6 بحال ناي الإنجليزي يكون بوقعي سبات مقصار كم جميرون كم زلوا أنتو كنتات دم توددر أبزلا على ترزبات سهيلة إذا كم زلوا هلا غلنا إسرائيل كوسخلكم من ديسن هيله أبناء إسرائيل كأتنا غلنا إسكازيا سمعوا مجمريا نايكو طبعا حنتك بكم يدهريو أبناء إسرائيل كلت أقدس فيديو تطلعاني. For a country of 1.4 billion, feeding its large population has always been a daunting task, an enormous challenge. What makes matters worse is that China has only 9% of the world's arable land and nearly 20% of the world's population. زعبا China كزرب كله there is always a fascinating dimension. زجرم نقرأ China 10% نهيز بعالم كملوز بعالم زلوا 10% أب China يزغم Chinaويو. سلزي نه عالمنا 10% حزب عالم أب China حزب Chinaيو. China جن مستبزحنا حزبنا عالم كتير خلقا زحرس مريت ناتا إيربل كحرس غل مريت 9% نه عالم يزلوا. سلزي 9% مريتنا عالمنا 10% حزب عالم تمجب زل هجر ياتبهال. بنشارو أب على إيرترا زحرس مريتن تهزبن أزي وحدي. سفيز خنا مريت يزلنا التكنولوجيا China تقدر هنا سبعة وعجزي. زي قدرتات زي أو وش حصير جزء China فترة التكنولوجيا زي. But the country has successfully managed to feed its population with limited resources. And China's grain output accounts for around 1/4 of the world's total. Over the past 75 years, the country has seen a dramatic growth in grain production. And the grain output per capita has risen from over 200 kilograms. كم زدر يزدلنا أخلي أتاويتاتنا أخلي كابزت 9% مريتنا عالمنا ربعي أخلنا عالمنا كتفرغي لا مالتي. كورتر حدا برس ربعته أخلنا عالمنا كابزت 9% عالمنا مريت كساكن دي productivity كم زلوات هاجر بمنصر دم تغلي بمنصرنا هزبي 4 شعات كون كله بكيلوغرامس بتهزبنا تام تخلين كتروي خلقها أبشحن شعات من 4 شعات كل تميتن 9 كيلوغرام يرو لو مخي دابل كوين already نال دابل ون 400 3 والموست كبابي ناب 500 تسجع له مالتي ساكن دي التي ستاندرد دمان تايزبل ل 400 كون كم زلو يزبل سلازي كاب كنتشن 10 تغلطن جميرهم حزبهم كله كابتن يدخنت صقبنا مغبي اوتيومو ناب زبلت يقطبا كسغاغرو خمس قالو سلازي مرحتنا هاجرات نيرترا ديو نايكالوت مرحتنا افريكا نتشاينا كم موديل كريوا خلو تخكل مستكونتات ناتهم تخيل abinnet ስለ ዝኾነት ያ ካብ ቻይና ክትመሃሮ ትኽእል ድማ እቲ ዝበለፀ ትምህርቲ ካብ ዓዲ እንግሊዝ ታኻ ክትመሃር ንኻልኦት ሃገራት ሰሪቕካ መዝሚዝካ ዘሚትካ ጨፍጪፍካ ሃብቶም ወሲድካ ሃብቲ ተጥሪ ነቲ ሃብቲ ድማ ከተመሓድሮ ስለዘይከኣልካ እናንቆልቆልካ ትኸይድ እዚኣ ናይ ዓዲ እንግሊዝ ኣሜሪካ ኤውሮፓ ፈረንሳ ኩላቶም ካብኦም ክትመሃሮ ትኽእል ካብ ናይ ካልኦት ሃገራት መዝሚዝካ ሰሪቕካ ዓሚፅካ ጨፍጪፍካ ዝረኸብካ ሃብቲ ንዑ ብትኽክል ከተመሓድሮ ስለዘይከኣልካ እናድኻኻ ትኸይድ እምበር ካልእ ለሰንስ የብሎምን ስለዚ ቻይና ግን نمانو ما يجزت خالد شفت دخا هاجر كمان زنبرت مخا معت من عالمنا زلوا زعكل زحرس of the Communist Party of China in 2012, reforms have driven changes in rural and agricultural development, significantly enhancing the living standards of farmers. And these reforms have laid a solid foundation for the vitalization of rural China. And China's rural residents have more than doubled their per capita disposable income to 21,600 yuan, or over $3,000. داينا نرزلنا China حدا كابتي كموديل كالود كهجرات كتكمل ونز قددو تي حبتي أبو حدا سبات تدرتين أبنا تهندسي تهجرت معبل على يزبال كنت حبتي نابو حدا سبات أزينا تسجع that's why أب إسيا تزعبي بليونير أب هندي زل زبال لازم تحبتي أب هندي أبو حدا سبات تأكب كون كله أب China جن ولا ونابتم قط أرجلو دخاتات تزرقحنا يتحبتي خيط كم زلو معروي زخونة زرقحه by the way
بريزيدنت شي ابز حلف عامتات نتي جنزب كم امريكا نتاكب زخيز نبره نخلو وسيدو نابتي حبرتسب انفست كغبرو كم زلهم قديدو نتم كامباينتات كل تحبت زكب زنبر كم علي بابا زامسلو سيرو ما بستفر ليش انا في مهنياتو نخل التقطبه كل بيزنس سومت تقازاسيرو مو ناشت كامباينتات عدل كروبي كونون ذاتس واي نا بانكينج نابغلي خدو سلو زنبرو دروت بوتاك حزو كم زلهم كالوت كامباينتات نكعبيو عدل كبو كم زلهم غيرو حدش حق بمتتتاو እቶም ዓበይቲ ቢልዮነራት ኣብዚ ኤውሮፓ ዝረኣዩ ዝነበሩ ዝግ ከም ዝብሉ ገይርዎም ብዙሓት ካልኦት ሃብታማትን ዓበይቲ ካምፓኒታትን ድማ ክበቕሉን ክዓብዩን ተራእዮም ስለዚ እዚ ሞዴል ናይ ኣሜሪካ ናይ ኤውሮፓን ይርእይዎ ስለ ዘለዎ ኣብ መወዳእታ ብምሉእ እቲ ሃብቲ ኣብ ውሕዳት ሰባትን ኣብ ውሕዳት ፋሚሊን ክወርድ ከም ዝኾነ ስለ ዝረኣዩ ናይዚ ሞዴል እዚ ተኸተልቲ ክንከውን የብልና ንሕና ሶሻሊስቲ እቲ ህዝብናትና ኣብ ኩሉ ዘሎ ካብቲ ፀጋ ናይቲ ሃገር ክረብሕ ኣለዎ ዝብል ሞዴል ስለ ዘለዎ እዚ እውን ሓደ ካብቲ ብዙሓት ከም ምርኣያ ዝጥቀምሉ ናይ ቻይና እዩ that's why ንቻይና ከም ኣብነት ክንጥቀመላ ኣለና ክንብል ከለና ካባ ክንመሃሮ ንኽእል ብዙሕ ስለ ዘሎ እዩ ፕሬዚደንት ኤርትራ እውን ብዙሕ ግዜ ኣብቲ ናቱ ኣብነታት ክጠቅስ ከሎ ካብቲ ካብ ቻይና ዝመፅእ ፀጋታት ቴክኖሎጂ ካብ ታሪክ ናይ ቻይና ምዕባለ ናይ ቻይና ለውጢ ናይ ቻይና ብዙሕ ክንመሃር ከም ንኽእል ዝገልፅ ሓበሬታ ኣለዎ እዚ ኣብዚ እውን እዛ ቪድዮ ብዙሕ ዴታ ዘለዋ ግን ንውሕ ዝበለ ስለ ዝኾነት ብዙሕ ክንሪኣ ይንኽእል ኢና so what is this ቀደም nearly 100 million people in 83 impoverished countries ክንደይ ሰባት ድኽነት ከም ዘለዎም ንሳቶም ከመይ ገይሮም ነቲ ድኽነት ናቶም ከም ዘወገድዎ ዓብ ትምህርቲ ንዓለም ክቡ ዝኽእሉ እዮም extreme poverty eradication ኣብ ዓብ per capita disposable income ንሓረስቶትን ነቶም ኣብ ገጠራት ዝነብሩ ህዝብን ከመይ ገይሮም ንለውጢ ከም ዘምፅኡሎምን እቲ ቁጠባ ናቶም ድማ ብትክክል ነቶም ሓረስቶት ዝያዳ ኣብቲ ሕርሻን ኣብቲ ገጠራትን ዝቕመጥ ህዝቢ ሳዕ ክንደይ ናይ ጥዕና ኣክሰስ ናይ ትምህርቲ ኣክሰስ ናይ ቁጠባ ኣክሰስ ዕድላት ንኽረክብ እሞ ሂወቱ ንክቕይር مش ኣብ ከተማ ኣብ ሻንጋይን ኣብ ቤጂንግን ዘሎ ሰብ ጥራይ ፅቡቅ ንኽነብር ዘይኮነ ኣብ ኩሉ ሃገር ናይታ ኣብ ኩሉ ክፋል ናይቲ ሃገር ዘሎ ነቲ ዕድላት ክቋደሶ ከም ዘለዎ ስለ ዝገበር እዩ I think ምዝያ ፕሬዚደንት ኢሳያስ ውን ኣብ ገለ ፖይንት ፅቡቅ ገይሩ ጠቂስዋ ነይሩ is simply defaming the achievements and probably trying to create some rift between African and Chinese contributions in the solidarity that has achieved the economic development we see today. One of the worrying things for these hegemonistic forces globally is China working with Africa to extricate Africa from the marginalization that it exists today and move forward in solidarity with the peoples of Africa. If there are mistakes done by African government, their traps will have to be managed by learning from mistakes. መብዛሕቲ ግዜ ብዛዕባ ቻይና ኣብ ኣፍሪካ ትገብርዎ ክዛረቡ ከለዉ ዴት ትራፕ ብዕዳ ጌራ ተኣስረናላ ብዕዳ ጌራ ተሃርመናላ ክበሃል ከሎ ንሳቶም ዝጥቀምሉ ታክቲክ እዩ IMF ይኹን ወርልድ ባንክ ንሃገራት ከምኡ ገይሩ ይድሕዘን እቲ ንካልኦት ዝጥቀምሉ ዝነበሩ ቻይና ካልእ ሞዴል ተጠቂማ ቁጠባ ናይ ኣፍሪካ ክትቅይር ስለ ዝጀመረት ኣብ መንጎ ቻይናን ኣፍሪካን ዘሎ ሕማቕ ሽም ሕማቕ ስእሊ ንምሕያል እቲ ሳቶም ክገብርዎ ዘይከኣሉ ቻይና ስለ ዝገበረቶ ንቻይና ከምዚ ትገብራላ ሓር ድማ ዕዳ እንተለካ ኮይኑ መጀመርያ ዕዳ ዝወስዱ ዘላ ኣካል ከጥንቃቕ ከም ዘለዎ ዘድልዮ ነቲ ዕዳ ወሲዱ ድማ ኣብ ዘድልዮ ቦታን ኣብ ዘድልዮ ፅፍሕን ከውርዶ ከም ዘለዎ እምበር ዕዳ ዝሃበካ ሰብ ንሱ ተሓታቲ ክኾን ኣይክእልኒ ኦፍኮርስ ተሓታቲ ክኾን ይኽእል እዩ ተሸጊርካ ከለካ ሓኒቑ ዝሃበካ ክሓንቀካ ዝኽእል ኣብ ጉድጓድ ዝእትወካ ዝኽእል ኣብ ሽግርካ እንድሕር ሂብካ ኮይኑ ንኣብነት ንዩክሬን ዝገብርዋ ዘሎ ኣብ ኩናት እዩ ዘሎ ገንዘብ የድልዮ ኣሎ ነቲ ገንዘብ ክቡ ከለዉ ግን ነቲ መሬትካ ሽጠልና ነቲ ንብረትካ ሃበና ኩሉ ሃበና ነቲ ፀጋታት ኣብ መሬትካ ዘሎ ክንገዝኦ ኢና ኢሎም እዮም ዝብዎ ዘለዉ ክኸፍሎ ከም ዘይክእል ድማ ይፈልጡ እዮም ስለዚ ኣብ ሽግር ምስ ወደቕካ ክፃወቱልካ ይኽእሉ እዮም ብሓፈሻ ግን ቻይና ከምኡ ጌራ ወሲዳ ንኻልኦት ሃገር ኣብ ሓደጋ ኣብ ኩናትን ኣብ ዕግርግርን ፖለቲካዊ ጥፍሽናን ዘምፀቶ ሃገር የለን ምዕራባውያን ሃገራት ዝገበርዎ ግን ፅንሕ ኢለ ከሪአኩም እየ ሊስታ ናይ 2-3 ሃገራት ክንርኢ ስለ ዝኾና ሕጂ ናብቲ ሆት ኢሹ ዘሎ ዓበይቲ ኣርስታት ዘሎ ክንሰግር ኢና ምክንያቱ ክፋል ናይቲ ንሪኦ ዘለና ብዓብዩ ብዙሕ ዜናታት ስለ ዘሎ መጀመርያ ናይ እስራኤል ጉዳይ ንርአ ኣሜሪካ እውን ድምፂ ሂባ ስለ ዘላ A day after defending against a massive Iranian ballistic missile attack, Israel is now saying today it will retaliate and swiftly. Prime Minister Netanyahu met today with Israel's military and intelligence leaders. An Israeli official tells NBC News that their response to Iran's strike will be larger than the retaliatory strikes we saw Israel launch back. So, እንታይና ንብል ዘለና እስራኤል ነቲ ዝወረዳ መጥቃዕቲ ካብ ኢራን ብርቱዕ ዝኾነ ግብረ መልሲ ክትበሉ ምዃና ነጊራ ኣላ ድሮ እቲ ዘረባናታ ከይገበረቶ ከላ እቲ ቁጠባ ናይ ነዳዲ ዋጋ ንላዕሊ ወሲኹ ቁጠባ ናይ ሃገራት ድማ ሓደጋ ቅልውላው ከጋጥሞ ጀሚሩ ኣሎ ከይገበረት ከላ ስጉምቲ ተወሲዳ እንታይ ክኸውን እዩ ዊ ዶንት ኖው ብጀካ እቲ ዓብ ኩናት ክመፅእ ዝኽእል ብዶ ናይ እስራኤል ስጉምቲ ድማ ናብ ኢራን ጥራይ ክኸውን ኣይኮነን ናብ
ኣብ ከባቢና ዘሎ ሕቲ እውን ብተደጋጋሚ ሕጂ እውን መጥቃዕቲ ክትገብር ምዃና እዩ ዝንገር ዘሎ ስለዚ እስከ ባይደን ብዛዕባ እዚ እውን ንእሽተይ መግለፂ ሂቡ ነይሩ back in April. Speaking to reporters, President Biden reiterated Israel has a right to respond. Support an attack on Iran's nuclear sites by Israel? The answer is no. I think there's things that we'll be discussing with the Israelis what they're going to do, but all 7 of us agree that they have a right to respond, but they should respond enforcement. Joining me now on set is Ambassador John Bolton, former. So, እስራኤል ግብረ መልሲ ክትህብ መሰል ኣለዋ ክበሃል ከሎ ኦልሬዲ ባይደን ከምዚ ዕግርግር እዩ ዝገብር ዘሎ ግን ዓመት ርኢናዮ ስለ ዘለና እዚ ኩናት ናይ እስራኤል ካብ ዝጅምር ጥራይ ኣብ ውሽጢ ዓመት ዕግርግር ብዘረባ ኖ ኣይትግበርዎ ገለመለ እዩ ዝብል ግን ምስ ገበርዎ ከዓ ፅቡቅ ገበርኩም እዩ ዝብል ስለዚ ኣሜሪካ ኣብዚ ጉዳይ እዚ ንዓለምና ከተትሕና ከም ዘይኮነትን ኣብቲ ዝመፅእ ዘሎ ሓደጋ ድሮ ኢዳ ኢትያ ስለ ዘላ ደም ተፀይቃ ስለ ዝኾነት ናብቲ ኩናት ክትቅፅል ጥራይ ትኽእል እዚ ንሪኦ ፀናሕና ባይደን ሲሪየስሊ ብዕድመ ምዕባይ ወይ እውን ዕድመ ፀጋ እዩ ምዕራግ እውን ሕማቕ ኣይኮነን ኩሉ ሰብ ንኩልና ዝፅበ ዘሎ ጉዳይ እዩ እዚ ኣብ ከምዚ ዓይነት ደረጃ ዘሎ ባይደን ሃገር ምሉእ ኣብ ሳልሳይ ኩናት ዓለምና ናብ ሳልሳይ ኩናት ዓለም ኣብ ተኸደሉ ዘላ እንታይ ይዛረበን እንታይ ይገብርን ከማን ንፁር ዘይኮነ እዚ ዝመርሓ ዘሎ ኣሜሪካ ንመን እያ ከተቋሸሉ ትኽእል ኣሜሪካ ሰብ ከም ዝሰኣነት እዚ ዘመሓድራ ዘሎ ብዕድመ ዓብ ስለ ዝኾነ ይኩንኩን ዛረበኩም ዘለዎ ባይደን ንእሽተይ ዕድል ጥራይ ዝውሃባ ማይክሮፎን ካብኣ ንላዕሊ ግዜ እንትሕርብካዮ መዓት ጌጋታት ስለ ዝፍፅም እዚ ካ እንታይ ዘርእየካ ሓንጎሉ ትኽክል ይሰርሕ ከምዘ የለን ብድሕሪ መጋረጃ እቲ ሃገር ብካልኦት ከም ትመሓደር ዘላ ኣነ ይኮንኩን ከም ዝብል ዘለኹ ሓደ ፍርቂ ህዝቢ ኣሜሪካ ዝኾነ ናይ ሪፐብሊካን ኮም እዩ ዝብል ለይቲ መዓልቲ ድማ ከም እዮም ዝብሉ ዓለምና ናብ ሳልሳይ ኩናት ትኸይድ ዘላ ብሰንኪ መርሕነት ብኮ ኣብ ኣሜሪካ ኣብ ዋይት ሃውስ ተኸፊቱ ስለ ዘሎ እታ መኸተል ናቱ ድማ ካብኡ ዘይተሓይሽ ስለ ዝኾነት ብምባል እዮም ነቶም ሪፐብሊካን እዚ ጉዳይ እዚ ዝዛረብሉ ስለዚ እዚ ጉዳይ እዚ ናበይ ክኸይድ ይኽእል ኣብዚ ሓደ ካብቶም ab Donald Trump, National Security Advisor. Former National Security Advisor to former President Donald Trump. Ambassador Bolton, thank you so much for joining me today. Really appreciate it. Glad to be with you. Let's start off by talking about this moment, this escalation between Iran and Israel. By all accounts, Israel's made it very clear they plan to respond to Iran's attack. What do you think Israel's response should look like? What are you hearing about what it might look like? Well, I think you have to look at this in the context of the overall war since last October the 7th, where Israel's been fighting on a number of fronts and now for the second time since April, confronted by Iran directly. I think that Israel should look at a series of targets, but they should be very significant targets, starting with the Iranian nuclear weapons program, including its እዚ ከም ትሪእዎ ዘለኹም ጆን ቦልተን ማለት ብጀካ ኩናት ካልእ ቋንቋ ዘይፈልጥ ካብቶም ዎር ሞንጎረርስ ዝበሃሉ ቀዳሞት ካብቲ ዲፈንስ ኮንትራክተርስ ረብሓ ዘለዎ ሰብ እዩ ኩናት ክህሉ ኣለዎ ኢራን ክትረም ኣለዋ ክብል ጎረሩ ዝነቐ ሰብ እዩ ዶናልድ ትራምፕ ብኸመይ ስልጣን ሂብዎ ነይሩ ከማ ኖባዲ I don't understand ክሳብ ሕጂ ኣታሊሉ እዩ ስልጣን ሒዙ ነይሩ ምክንያቱ ሕጂ ኣንጻር ዶናልድ ትራምፕ እዩ ዝግዝግዝ ዘሎ እሱ ስለዚ እንታይ ኢና ንርኢ ዘለና ኩናት ናይ ኢራን ንኽትረምሲ ነዊሕ እዮም ጎስጒስሉ በዓል እዚ እጂ ድማ መፍተቶም ረኺቦም እስራኤል ነቲ ኒውክለራዊ ቴክኖሎጂ ናይ ኢራን ክትሃርመሉዋ ነቲ ናይ ኒውክለር ቦታ ነቲ ናይ ነዳዲ ቦታ ንኢራንሲ ከንበርክኽዋ ኣለዎም እዮም ዝብሉ ዘለዉ መዓት ኩናት ንከስፋሕፍዕ ዝደልዩ ድማ ኩላቶም እዛ ዘረባ እዚኣ ከም ፍልይቲ መዝሙር ገይሮም ለይቲ መዓልትን እዮም ዝደርፉላ ዘለዉ እንታይ ዘርእየካ እዚ ኩናት ዝደሊ ክፋል ናይ ኣሜሪካ መፍተቱ ረኺቡ ከም ዘሎ and I hope መፍተና ይዞም ኣይትኸውን እንተ ዓለም by the way እስራኤል ክትሃርም ዲ ኣይትሃርምን ካላርሲዩ ነቲ ኒውክለራዊ ኣፅዋር ናይ እስራኤል ናይ ኢራን ክትሃርም ኮይና ግን ኣዝዩ በዳሂ ከም ዝኾነን ኣብ ውሽጢ መሬት ኢራን ከም ዘሎን 100 ሜትሮ ካብ 75 ክሳብ 100 ሜትሮ ትሕቲ ምድሪ ስለ ዘሎ ፍሉይ ቦምባታት ኣብ ትጥቁ መፅያ እንተደይገራቶ ካብ ርሑቕ ተኪስካ ክትረኽቦ ትኽእል ከም ዘይኮነ እዩ ዝንገር ስለዚ ከቢድ ዝኾነ ግብረ መልሲ ክኸውን እስን ተገይሮም ድማ ኢራን ድማ ኩሉ እቲ ዘለዎ ኣፅዋር ኣብ ምናልባት ነቲ ሮኬታት ዝትኩስ ንዑ ሓሪማ ቃፂላ ተደይገራቶ ኩሉ እቲ ባሊስቲክ ሚሳይል ኣብ ዓዶም ዘሎ ኣብ ልዕሊ ኢራን ኣብ ልዕሊ እስራኤል ክትኮስ ምዃኑ ፍሉጥ እዩ ኣስካክዓ ኩናት ድማ ክንርኢ ምዃንና እዩ ኦልሬዲ ንእስራኤል ኣብ ኖርማል ግዜ ከላ ኩሉ ኤር ዲፈንስ ናታ ትኽክል ከሎ ኣብ ውሽጢ ዓዲ ሃሪቦማ ከም ዘሎ ሪኢና ኣለና ሓደ ግዜ ደይኮነ 2-3 ግዜ ባይ ዘ ወይ ናይ ሑቲ ድሮንስ እውን ኣትዩ ኣብ ከተማ ከም ዝሃረመ ዘርኢ ቪድዮ ርኢ ኣለኹ እንታይ ማለት ሑቲሲ እዚ ሑቲ ኣብ ጥቃና ዘሎ ንእሽተይ ሓይልሲ ከመይ ገይሩ ንእስራኤል ይሓልፍ ኣሎ this is very very strange ሑቲሲ ኣዝዩ ንእሽተይ እዩ
ናብ እስራኤል ደብፅ ሓይለ ኣይመሃለዎን ግን sophistication ናይ ቴክኖሎጂ ሲ ረኺቡሎ ማለት ካብ ኢራን እንዚ ኸ ከምዚ ተረባ ኣይኮነን ይኮን ነዛ ኣነ ዝብለኩም ኣብዚ ከምፅኦ ስለዘይፍቀደኒ ዳኣ እምበር ከምፃልኩም ደስ ምበለኒ ነይሩ ግን እቲ ናይ ሓዊ ካር እንከሎ ከቃፅል ከሎ ከተርእዮ ስለዘይትኽእል ሓበሬታ ይበኩም ኣለኹ you can check it yourself ኦኬ ንቐፅል ስለዚ እቲ ዝበሃል ዘሎ እስራኤል ብርቱዕ ዝኾነ ግብረ መልሲ ክትህብ ከም ትኽእል ነተንያሁ ድማ ዕድመ ስልጣኑ ኣብ ውግእ ስለ ዝምርኮስ ነዚ ዕድል እዚ ክሕልፎ ከም ዘይኮነን ስለዚ ይስተረና ጥራይ ዘብልና ዓለምና ነዚ ዞባናትና ኣብ ጥቃና ዘለዎ ስለ ዝኾኑ ድማ ይስተረና ጥራይ ብፍላይ ሕቲ ጥቃና እዩ ዘሎ oil terminal facilities on Karg Island and a couple of other places, the ballistic missile program, and significant military installations. Do you think that that is a high likelihood that Israel will target their nuclear program? I think it's very likely that the nuclear program could be a target for several reasons. First, this is something that Prime Minister Netanyahu, beyond any other Israeli politician, has recognized as the existential threat for Israel. And I think that people should understand that with now 300-some ballistic missiles having been fired at Israel since April, they have to worry that the next time they see a ballistic missile aimed at them, it could contain a nuclear weapon under a nose cone. So that is a motivation to solve the nuclear problem now. እቲ ሕቶ ዘሎ ሰላም ዝደሊ መን ሓይሊ እዩ ኣብዚ እዋን እዚ እንድሕር ኢልና ኢራን እዩ ሰላም ዝደሊ ዘሎ እንተስ ኣብዚ እዋን እዚ እስራኤል ስለዘይክእልዋ እንተስ ብካልእ ጉዳያቶም ኮይኖም ሰላም ዝደልዩ ዘለዉ ነቲ ኩናት ድማ ኤስከሌት ክገብርዎ ዘይደልዩ ዘሎ ኢራን እዮም ባት እስራኤል ምግዳፍ ስለ ዝኣበየቶም ኣብ ውሽጦም ኮነ ኣብ ዙርያታቶም ንኩሉ እቲ ናቶም ፅልዋ ለይትን መዓልትን ፕሮቮኬሽን ናቶም ስለዝቐፀለ እዩ ኢራን ድማ ግድን ግብረ መልሲ ክትብ ስለ ዘለዋ ሂባ ዘላ እንተኾነ እስራኤል ናይ ብሓቂ ኣብ ትዕቢት ተመርኪሶም ስለ ዘለዉ ሓይሊ ኣለና ድሌትና ክንገብር ንኽእል ኢና ኣብ ዝብል መንፈስ በፂሖም ስለ ዘለዉ ከይገበርዎ ክተርፉ እዮም ዝብል እምነት የብለይን ስለዚ ኣብ ከባቢ ማእከላይ ምብራቅ ዘለኻ ህዝቢ ኣብ ቀጠር ዲኻ ዘለኻ ኣብ ኩዌት ዲኻ ዘለኻ ኣብ ኢማራት ዲኻ ዘለኻ ኣብ ስዑድያ ዲኻ ዘለኻ ኣብ ሊባኖስ ዘለኻ ኮሪድር ኢኻ ዘለኻ ተጠንቀቕ ኣብ ኤውሮጳ ዘለኻ እውን ተጠንቀቕ እንታይ እዩ ተጥንቃቐ ኣይ ዶንት ኖ እቲ ኩነታት ግን ዘይተደልየ መኣዝን እዩ ዝኽየድ ዘሎ እቲ ናይ ኩናት ናይ ዩክሬን ናይ ራሽያን ርኢና ኣለና ኣብ ናይ ኒኩለራዊ ምትፍናንን መጠንቀቕታን በፂሑ ኣሎ ኢራን ድማ ኒኩለር ኣብ ምምዕባል ዘላ ሃገር እያ ማዕቢላ ዳ ማዕበለትን ዊ ዶንት ኖ እስራኤል ድማ ኒኩለር ከም ዘለዋ እዩ ዝፍለጥ ስለዚ ክልተ ኒኩለራውያን ሓይልታት ድማ ኣብ ናይ ባሊስቲክ ሚሳይል ምልውዋጥ ኣለዋ ስለዚ ኔክስት ስቴፕ ናተን እንታይ ክኸውን ዊ ዶንት ኖ ስለዚ እቲ ግን ከቢድ ነገር ይፅበ ከም ዘሎ ይዝረብ ኣሎ እሱ ጥራይ ግን ኣይኮነም ብዙሓት ሚድያታት እዮም ዘረብሉ ዘለዉ ጽንሂ ኢለ እውን ሓንቲ ክወስኸልኩም እየ ምንታን ፅቡቅ ገይሩ You say there's a high likelihood. What gives you that level of confidence? Well, I think that given what Israel has been through for the past year, given the pressure that's been put on it, given the fact that President Biden went out of his way to say publicly today he didn't want Israel to target the nuclear weapons in Iran, indicates that they're worried that that's about what's going to happen. I think Israel would be perfectly justified to do it. I've thought for a long time that nuclear weapons in the hands of Iran was a threat to the United States. What do you think the United States response should be and involvement should be? Obviously, they've been in close consultation with the Prime Minister and the Israelis. Well, I'd go beyond respond. I would help Israel. I would provide intelligence. And in fact, I see no reason why we shouldn't work with them to help them. كم نريد زلنا ኩናት ዝደልዩ ክፋል ናይ ኣሜሪካ ኣዝዩ ብዙሕ ከም ዝኾነን እሳቶም ድማ ከም ዝሪእዎ ዘለኹም ነዚ ብኤውሮጳ ተኾነ ካብ ዝፍለ ኣይኮነን is joining me here on set. Good to have you with us. Iran then bracing, as it were, for an expected Israeli retaliation. Some are asking where Israel might go. Might it bomb Iran's nuclear sites? Well, other observers say it's unlikely. Why is that? Yeah, well, bombing the nuclear sites is quite literally the nuclear option. The reason they say it's not likely, well, in decreasing order, I suppose, is one, the U.S. is really trying to weigh in on this issue. Biden has made it clear he does not want nuclear sites to be hit. Now, you might roll your eyes and say, yeah, well, that's really worked in the past. Benjamin Netanyahu has really listened to Joe Biden and his administration from the outset of this conflict. Again, ከም ዝብልዎ ዘለዉ እቲ ናይ ኒኩለራዊ ቦታ ምህራም ብእስራኤል ማለት ኒኩለራዊ ኦፕሽን እዩ ድሕሪ ኒኩለር ኣለዋ ኮይኑ ኢራን ክትጥቀመሉ ክትግደድ ምዃና ክትፈልጥ ክትክእል ኣለካ ካልእ እቲ ዝበሃል ዘሎ ኣሜሪካ ሙሉእ ብሙሉእ ክትድግፍ ከም ዘይትደሊ ዘላ ተገዲዳ ክትኣትዎ ከም ትኽእል ነተንያሁ ድማ ኤግዛክትሊ ከመይ ገይሩ ኣብዚ ኩናት እዚ ይእትዎም ፅቡቅ ገይሩ ፈሊጡ ስለ ዘሎ ክጥቀመሉ እዩ በቲ ኮይኑ በቲ ግን እቲ ኩናት ናብ ካልእ መኣዝን ይኸይድ ከም ዘሎ ቢ ኣዌር ኦፍ ዳት ፋክት እዚ ሲቹዌሽን እዚ ፅቡቅ ገይሩ ክርዳእና ክኽእል ኣለዎ ሓንቲ ካብታ ርእስቲ ውፅእ ዝበለት ግን ከነስተብለላ ዘለና ኣብዚ ኣስከረይዋ
زيهم سبعة زيادة هذا قاعد الدهلة وهذا المجر حق عبد الملك البوتي هذا يبعد عن هذا 30 كيلو ليش ما يضربوا هذا القاعدة ويضحكوا لهم على خلق الله إذن تاي زبل زلو إسرائيل تاب إيرترا بيز علوا مهنياتو قالك كابتن إيرتراويان منابتي نحنا غازيانينا نحنا زر إسرائيلينا بلا بلا زبلو زلو هذا تايلو سيفنيرو توم غازيان دو نحنا إسرائيلينا دو نابلكم حلولو كتبلو زغنخم كابتن كفتي هاي بلو دسي بالكم دي عقمنا كينات عديمكم لنا بمبال of course زي كاب إسرائيل نفس خد يستانس يخاف قبر زي كاب زوان زي فلاي حوتي بس هو زلو درجة وتدروا عقمي كاب زعد زي كاب تعدهم توكيشم ناب إسرائيل يمس حرم زلو ايرون دوم زبحال ديفنس سيستم زلهم حليفهم يحرم له سلازي حوتي is a very very powerful force أبزوان زي كما عينة أسوار زلو أبزبانا نسعود عربيا مسائلات لنا بلا بلا زولوز نبر ناينا دادنا أتوم قد مخندي عمتات بقى بيلوانيري سلازي حوتي حيل اللو بتي إيران تبازل حيل عزيز برتعيو نبي إيرترا كتكسو there is no any reason سخونا مخنياتي بلومن إيرترا مس إسرائيل سخونا يكون دبلوماسين ركبن كم زي بلا حوتي فلت everybody فلت انت زلوم نير كده بتتقملوا نير سلازي إيرترا ساكندو سكات كلو هاي كلني by the way تي زيزر باب السوشيال ميديا من الباتهم تقام تدا إيرترا كدب دبلهم دليتون سلازلهم of course نا إسرائيل بانديرا خيلهم نحنا أبوينا لنا دلنا يلو وانك فكروا خليهم إيرترا كدب دبلهم جدلي أكلنا حبرت سبنا كم زلق تلتا لك أسمرا تدبدي باب نيكولر ناي ويانا مزبلة تحقويسو زتاكعن على الزبالة نسب كم زنبرة نذكرنينا ناي ويانا نسمرا كن حرمينا مزبلة استحقويسو سبات كم زلو تفلطيهم مش ناي بحقك كم حدا حبي صبو نغير غيرهم اب ميديا وصيم سزاربلو سلازي ناي ويانا ميسايل كهرما نسمرا سمرا سيفل حزبي زلو نعو كهرم صغف زي بلوم سبات حوتي متي كهرمم صغف قبل ما يكلني نكت هرم ونكصلي يخلي سلازي حضور صلنا حزب إيرترا زلو ديمقراسينا بإيرترا كمس يلو بش نمني كخشش كمس بلا I don't know جن حضور صلنا حزب إيرترا زلو نعم حزب إيرترا يبلكم يلا حزب إيرترا زلو يزلو حزب إيرترا كل عينة حماق صرفنا إيرترا وكصرف زعل تقاوما يزبل جنالو زي كفالة زي أبي إيرترا كل حماق نخمات كسر كم صغر بحفش أجد أبتيك توك كوينو سزربة تكبر كجبار يخلي إلك كزر بولز غلا يكون عندك ساكن داي التيك توك زبالة دي السوشيال ميديا ناب حماق هيلي ناب حماق كنا تاتكوست كم زغل يزر 10 سنين وهم 10 هم يضحكوا عليهم هذا بيمول هذا الضربات اللي حصلت على ميناء الحديدة لأجل تلميع عبد الملك البوتي النبع عداوة طيب أنا عبد الملك البوتي لا يأخذ الحجار انتهي تزارب زلوتهم تفضلوا ترجعوا ما بتاعت قدفلنا كابتن ملكتنا تجن برجت إسرائيل أبو الله يلوم بزوج زي بروباغندا سلسلة جبرت نبرة نبي إيرترا خزي هرمي بلا الله بإيرترا كم زي لجن سبوا جرام يفلتوا خنوا I hope أبديت دليل كينات يوسدن خون بس خوينا بتي زون نمفلاتون نسمعون أقدر أسنى زلوي نيشتينا كنت باكر ريش أنا بأفريقيا عن سجرينا إسرائيل تبلو زلا من ورا نايكينات نعوتون ببرتع كدب مخانات غير زلا حجي جن أي تسمع أي تتعامل لان سلزلو يقبرون يوم زلو جن حوتي بين جرام كارمو أشعات كيلومترات مسيقة ودبات كيلومترات تغرسك تهرم تخلي خان حوتي جن أبي على صورات ناتو كابيز تكوزلو كتفلت كبيس سلزقونه ولا حنت قبروه ويودي ترك قبروه أي كالون على مالتيو سو نملا سبزي نشتي دريو أبتنا يكون تبع كفالوس كنره. Welcome back. Thank you for being here. If you haven't already, please make sure that you follow my backup channels. Facing as fears of supply shortages rise following the recent events in the Middle East. It is a critical region for energy commodities worldwide, and after weeks of continued escalations, first exploding pagers in Lebanon, then the targeted assassination of Nasrallah and the ground invasion of South Lebanon by the IDF, and now Iran's retaliation in response to these events, as well as a wave of assassinations that took place over the past several months, it appears that a wider conflict is now closer than ever before. And so as the result, on Tuesday, oil prices surged. Brent crude, which is the international benchmark, posted its biggest daily price swing since. So بحبشة ندادي واجنا ندادي نوسخي خيط كم زلون أتي جبر ملسنا إسرائيل دما نتواجنا ندادي مليسو هذا لعلك جبريو كتابنا هجرات دما أكندي كرايسيس زلو مليسو نبز خفة كرايسيس كم زخيط كجبريو أنا بحكي أبحر جنيا جزء نازلنا
ይስተረና ጥራይ ክበሃል ዝኽእል ኪኑ ክበሃሎ ዝኽእል የለን ኣይሆፕ ቶም መራሕቲ ልብም ኢሎም ካብዚ ዘይተደልየ ኩናት ይድሕኑ ኾኑ ንቐፅል ናብ ኣፍሪካ held mass demonstrations on the country's Independence Day to speak out against economic policies linked to the US-based International Monetary Fund. ናይጀርያ ኣብ 64 ዓመት ናይ ናጽነታ ህዝባ ካብ ኣዝዩ ዘይሓጎስ በቲ ፖለቲካዊ መርሕነት ናይቲ ሃገር ሰላማዊ ሰልፍናቱ ብሰፊሑ ክገብር እዩ ዝረአ ዘሎ እዚ ኸኣ ውፅኢት ናይቲ መርሕነት ዝገበሮ እዩ ዝተፈላለዩ ዓይነት ሰላማዊ ሰልፊ ዘሎ እቲ ፕሬዚደንት ዝኾነ ዘረባ ተዛሪቡ ነይሩ streets of the capital Abuja and the commercial capital of Lagos to protest against economic hardships. Angry protesters raised slogans against President Bola Tinubu, calling him a thief. Now, to quell the protest, the police fired tear gas in Abuja. However, it later said that the tear gas was used to forestall some miscreants who were taking advantage of the protest. ህዝቢ ናይጀርያ እቲ ፖለቲካዊ ኤሊት ናይ ናይጀርያ ዝጥቀመሉ ዘሎ ኣካይዳ ምክንያቱ ኣብ ፖለቲካ ናይ በዓል ናይጀርያ ዘለዉ መራሕቲ ኩሉ ግዜ ሃብታማት እዮም ዋላ እውን ኣብ ኬንያ ዝረአ ዝነበሩ ፖለቲከኛታት ናይ ኬንያ ፕራይቬት ጀትን ገለን ዝውንኑ እዮም ፖለቲከኛ ኮንካ ተራ ሰብ ኢኻ ቁሩብ ደሞዝ ክህልወካ ዝግባእ ካብቲ ህዝቢ ፍልይ ብዝበለ ግን ኣብ ፖለቲከኛታት ናይ ኣፍሪካ ብዙሕ ግዜ ዋላ እውን ኣብ ካልእ ከይከድና ኣብ ኢትዮጵያ እውን ክትሪኦም ከላቶም ፖለቲከኛታት ዘለዎም ላይፍ ስታይል ክትሪኦ ከለኻ ምስቲ ህዝቢ ብፍጹም ኢኻ ክትወዳድሮ ዘይትኽእል እንታይ ዓይነት ደሞዝ ስለ ዘለዎም እዮም ከምዚ ዓይነት ላይፍ ስታይል ክህልዎም ክኢሉ ኢልካ ነብስኻ ቼክ ክትገብር ይገብረካ እዩ ማለት ፖለቲከኛ ሲ ተራ ኣብ መንግስቲ ሰራሕተኛ ኣነ ኣብ ኤሮፓ እየ ዝቕመጥ ዘለኹ ኣብ ስዊትዘርላንድ እየ ዝቕመጥ ዘለኹ ፖለቲከኛ ናይ ስዊስ ፍሉይ ክዳንን ፍሉይ መኪና ክዝውር ተተራዩ ሰብ ኩሉ ተጠውዩ ትትምቶ ካበይ ምፅእዎ ኢኻ ትብል ጥዑይ መኪና ኣብ ጥዑይ ላይፍ ስታይል ዘለዎ ኣብ ኮርፖሬሽን ዝሰርሕ ቢዝነስ ዘለዎ ገለ ዳ እምበር ኣብ ፖለቲካ ናይ መንግስቲ ዝሰርሕ ኣይኮነን ስለዚ ተራ ክዳን ገይሩ ገለገለ ክኸይድ ኢኻ ትፅበየ እምበር ፍሉይ መኻይንን ፍሉይ ነፈርትን ክዝውር ሒዙ ክኸይድ ተሪኦሞ ኤቭሪባዲ መፅናዕቲ እዩ ዝጅምር ብዛዕባኡ ካበይ ይሰርቕ ኣሎ ጥራይ ዝበሃል ኣብዚ ኩሉ ኤሮፓ ድማ ከምኡ እዩ ኣብ ኣሜሪካ እዩ ዘሎ ኣለር ቤት ስፔሻል ምክንያቱ ፖለቲከኛታት ኣብኡ መምሃራንን ድኻታትን ኮይኖም ኣትዮም ሚልዮነራት ኮይኖም እዮም ዝመፁ ስለዚ ናይ ኣሜሪካ it's a little bit different politics በወቅዒ ፖለቲካ ይህብትመካ ኣብ ኣሜሪካ ኣብዚ ኤሮፓ ግን ሓደ ፖለቲከኛ ኣትዩ ሕማቕ መናብሮ ኣለዎ ይብለኩም እየ ግን ሚልዮነር ኮይኑ ክወፅእ ተኮይኑ ግን መዓት ሕቶታት እዩ ዘለዓል ኦፍኮርስ ዋላ ባድ እንግሊዝ እውን ርኤና ብፍላይ ኣብዚ ናይ ኩናት ረብሓ ዘለወን ሃገራት እቶም ፖለቲከኛታት እውን ካብኡ ይረብሑ እዮም ስለዚ ናይጀርያ 64 ዓመት ጌራ ስቲል እቲ ህዝቢ ግን በቲ ዘሎ ፖለቲካዊ መርሕነት ዕጋበት ከም ዘይብሉ ንርኢ ኣለና ኦኬ ክንቅፅል ኢና ናብ ሱዳን ገፅና ድማ ክንከይድና ሕጂ ሱዳን ከንታይ ይግበር ኣሎ let's go to Sudan. This bridge connects the Sid Bahri in Sudan's capital Khartoum. It's among the army's latest gains, along with these parts of the city retaken after months under the control of the Rapid Support Forces. The army took over after a series of offensives against the paramilitary group, which it has been fighting for 17 months. Signs that battles took place here can be seen. Sudan, ሰራዊት ናይ ሱዳን ብጀነራል አብዱል ብርሃን ዝምራሕ ኣብ ካርቱም ኣገዳሲ ቦታታት ይቋፀር ከም ዘሎ እዩ ዝንገር ዘሎ in the streets and on the walls of buildings. The Sudanese army was able to regain control of this part of Khartoum North, but most of the residents fled long before the army offensive, and that's because of lack of basic services. Water supply to the city has been cut off since the start of the conflict, and the few remaining residents here tell us that they can go for months without electricity. At least 11 million people have been forced from their homes. ሱዳን ብፍላይ ድማ ተን ዓበይቲ ከተማታት ከም በዓል ካርቱም ዝኣመሰላ ብዙሕ ዕንወት ከም ዝወረደንን እቲ ኩናት ድማ ኣብ ማእከል ካርቱም ነቲ ባሕሪ ዝበሃል ክፋል ናቱ ተቆፃፂሩ ከም ዘሎ ሰራዊት ናይ ሱዳን እዚ ድማ ነቲ ብዙሕ ህዝቢ ናይ ሱዳን ተስፋ ሂብዎ ከም ዘሎን ትፅፉ መጻኢ ክህልዎ ከም ዝኽእልን እዩ ዝንገር ዘሎ ብሓፈሻ ከቢድ ዓቐበት እንዲ ዝፅበዮም ዘሎ እቲ ኩናት ናይ ሱዳን ሓደ ይስዕር ከምዚ ቁሩብ ከቢድ እዩ ንኽትርድኦ ብሓፈሻ ግን ተስፋ ዝህብ ኩነታት ተፈጢሩ ከም ዘሎ ምግንዛብ የድሊ And the few who remain say they had no choice but to do so. Asma and her family couldn't leave because her father is sick. We tolerated the lack of water and electricity to stay because we didn't want to lose our home and property. There were difficulties getting my father his medication because there were no functioning hospitals. Even if we managed to get medicine, it's expired. The army has also gained ground in the heart of Khartoum. Fighter jets attacked Rapid Support Forces positions while ground troops battled on the streets. ብሓፈሻ ሰራዊት ናይ ሱዳን ካብ ዝተፈላለዩ ሃገራት ሓገዝ ረኺቡ ከበዓል
ካብ ኢራን ከም ዝረኸበ ካብ ሩስያ ከም ዝረኸበ ካብ ኣልጀርያ እውን ከም ዝረኸበ ዝንገር ዘሎ ስለዚ ሓገዛት ረኺቡ ዘለዎ ኣፅዋር ኣኻኺቡ ሓይሉ ኣኻኺቡ ነቲ RSF ዝበሃል ዘሎ መብዛሕትኡ ግዜ ብገለ ክፋል ብኢትዮጵያ ካልእ ድማ ብኢማራት ዝሕገዝ ዝበሃል ከምኡውን ካብ ሊብያ ዘሎ ክፋል ናይ ሽሙ እውን ዝሕገዝ ዝብልዎ ንሱ ንበዓሉ እውን ናይ ወርቂ መደበር ሒዙ ስለ ዘሎ ነፍሱ እውን ፋንድ ክገብር ዝኽእል ዝበሃል ናይ ሕሜት ሓይሊ ይሰዓር ከም ዘሎን ካብቲ ቦታታት ይለክ ከም ዘሎን ሱዳን ድማ ምናልባት እምበር ብትክክል እኳ ክትዛረበሉ ትኽእል ኣይኮነን ምናልባት ደጊማ ከም ሃገር ክትቀውም ዕድል ክትረክብ ትኸውን ዳርጋ ሱዳን ኮይናቶ ዘላ ካላርስቲ እዩ ምናልባት ንመዘኻኸሪ ክኾነና እስከ ናብቲ ካላርስቲ ከይሃለፍኩ እዚኣ ኩሉ ግዜ ድሕሪት ምልስ ምባል እውን ፅቡቅ እዩ نذكره حبك بجكاسنا أي مسؤولي عزيزي نبيعي سر العدم آمد نص بومعي أنا سايكالكون نعطيك ذكر أنا سايكالكون نعطيك ذكر بيزرح كوسيني يتقلزون حبون بيزرح كوسيني يتقلزون حبون زحلفي عم بابا فرينا ذكروا حبك بجكاسنا ሃይደር ሱዳን በሃል እዚ ገለ ካብቶም ዓበይቲ ደረፍቲ ናይ ሱዳን ኮይኑ ናብ ኤርትራ መፅዩ ንኤርትራውያን ኢሉ ዝደረፋ ናይ ሳሚ ብርሃነ ደርፊያ ነይራ ናይ ብሓቂ ህዝቢ ኤርትራን ህዝቢ ሱዳንን ብዙሕ ጥቡቕ ዝኾነ ፍቕርን ህዝቢ ናይ ብሓቂ ፍቕሪ ዘለዎ ብዙሕ ምትእስሳር ዘለዎ ህዝቢ ክኸውን ከሎ ፖለቲካዊ መርሕነት ግን ብዙሕ ግዜ ኣብ ሽግር ከእትዎ ፀኒሑ እዩ ብሓፈሻ ህዝቢ ሱዳን ንኩሉ ህዝቢ ቀርኒ ኣፍሪካ ድማ ሰላም ኢና ንምነ ናብ ኔክስት ቶፒክ ናትና ክንሓልፍ ኢና ኣብ ዙርያና ዘሎ ፈኸራን ዕንደራን ካልእ ኣርእስቲ እንድዩ መጀመርያ ግን በዚ ግብፂ ዝገበረቶ ክንጅምር The general debate. If Ethiopia were to reflect on its own conduct and behavior in the region, Ethiopia would recognize that it's the party that is the principal source of threats to peace, security, and stability in the region. It was Ethiopia that concluded a memorandum of understanding that infringed on the sovereignty and territorial integrity of a sisterly neighboring African state, Somalia. ስለዚ ኣብ ዝተፈላለየ መድረኻት ግብፂ ንኢትዮጵያ ብጣዕሚ እያ ኣታክ ትገብራ ዘላ ወይ እውን ብትክክል ትሓርማ ዘላ እዚ ድማ እንታይ ዝድለ ኣብ መንጎ ክልቲአን ዘሎ ዲፕሎማስያዊ ይኹን ኣብ ኩሉ መድረክ ክራኸባ ከለዋ ንሓድሕደን ምጥቃዕ ብፍላይ ግብፂ ድማ ኣብዚ እዋን እዚ ኤቪደንስ ጭብጢ ኣለዋ ነትን ኢትዮጵያ ትሓርማ ዘላ ብኩሉ ኣብ ክውንነት ዝተመርኮሰ ንኢንተርናሽናል ለው ኣብ ጎና ጌርያ ድማ ንኢትዮጵያ ትሓርማ ዘላ ግብፂ ዓለም ለኻዊ ሕጊ ጥሒሳ ንኢትዮጵያ ዘበለቶ ነገር የብላ ኢትዮጵያ ግን ኣይኮነን ንዓና ጥራይ ዓለም ለኻዊ ሕጊ ጥሒሳ ማይ ዝግባአና ብኡ ክንነብር ንኽእል ትኽክለና ዘላ ንጎረቤታ ሶማልያ እውን ልኡላውነታን ግዛታዊ ሓድነታን ሰጊራ ምስ ሓንቲ ክፋል ናይ ሶማልያ ዝኾነት ዲል ክትገብር ወሲና ዘላ ኢትዮጵያ ግብፂ ይኮነን ስለዚ ኢንተርናሽናል ለው ኣቓልቦ ዘይገብርን ኢንተርናሽናል ለው ዝጥሕስን ንሶም እዮም ኣብ ልዕልያውን ክውስኹላኽሉ ኣብ ልኡላዊት መሬት ኤርትራ እውን ኣፍቲ ገባሕሪ ይግባአና ኢሉ ዝዛረብ እውን ኣብ ኢትዮጵያ ዘሎ መርሕነት እዩ ስለዚ እቲ ዓንዳር ኣካይዳናቱ ግብፂ ፅቡቅ ጌራ ዲፕሎማቲካሊ ትምልሰሉ ዘላ እዚ ጉዳይ እዚ ድማ ኣገይነ ነገን ብፅቡቅ ጌርና ክንርድኦ ክንክእል ኣለና ካደ እውን ንእሽተይ መንስማዮ ኢትዮጵያውያን ድማ ነዚ ናብ ካልእ ማእዝን ክወስድዎ ይፍትኑ ኣለዉ ክንሪኦም ኢና It's Ethiopia that has repeatedly violated cardinal rules of international law and undermines the principle of sanctity of international borders, which is established in African laws and practice. It's also Ethiopia that's under the illusion that it was established control over the Nile River and it will deprive the two downstream riparian states, Egypt and Sudan, of their established historical rights to the Nile waters. Ethiopia ought to relinquish its aspiration of regional hegemony. Ethiopia Yes, regional hegemon ዝኾነ ኢትዮጵያ ምዃኑ እዮም ዝጥቀምሉ ዘብሉላ ዘለዉ ግብፂ ነዚ ነጥዚ ብጣዕሚ እዮም ዝጥቀምሉ ዘለዉ ስለምንታይ ነቲ ናቶም ኣርጊመንት
نتي ماي كنت كمل مثلا لنا زبلو نتي مسالتي ناي ماي ترى إثيوبيا أب ناي ماي ترى تخوينو إثيوبيا أنا أبكالو كل مس قربابتي سلام فقر زلني زماي كان نفسي كنت كمل أنا بلد صبوغ زخون الشفان تركب نيرا لو مجن حوافنا دبلوماس كفيت هلا هذا أب من الصومالي أب صومالي لاند تقبر زلا سقمتي لولاونتنا كان هاجر كده فرت فتنزل هاجر يا سلام زبهال انترناشونال لو متحس مجمريا يكون النجبتون انترناشونال لو زبهال نحط حيسا نمبارا عمرك تحطوك تتولى تفتنزل كبهال كله بوجن يرتراون تعسر تجزي زاربوه تمساسالي كم كيس دايم تسوى نمبر زوم جبتون أبقى كتقصوا يزقبا انترناشونال لو تحيسات غيز نبر إثيوبيا نتوعل نتبين ناي هيج كوميشن دوب ناي كلتين هاجرات ذهبوا أقباي زي بحال بين حسات غيز نبر هاجريا but for some reason America it's لازم نبرة سوق تكاسي دلني بتقولين بتجن جبتي أب كل من قدي نعبن نتسرعت ناتون صبوا جرات هيزات طلع يردون كارلو إثيوبيا صبوا جرام جبتي بخمي من قدك تمسهم كم تخل توسعي أبزيون حنت ريبورت الله أنا الدقفة أنصار إثيوبيا لنا أيقونان من تيرجع زلوا هاجر كتكوني كتب الجبس فليت نسومال الدقفة من إثيوبيا لنا أيقونان نسالس عمتات سنة تورجات من تكلوا إنا قبل بريزيدنت جبسي عبد الفتاح السيسي قاليتهم بريزيدنت السيسي نزجلت بعشرين شعة مسكرة مقاصرة فرنجي بوليس أكاديمي جبسي حدش تقبلات يمرقلوا أبزنا برقلت كوينهم جبسي ناب سومال أطوار توافر زلا أنصار إثيوبيا زعلمين نتبهله أبز الربل زل أوانيم جبسن سوماليان زحلف ورحنا حاسد حرز ختم وعلي وتدرا متحجز جبسي بايرن بحر الناب سومال أطوار وافرات ركب منستر مكل خال سومال عبد القادر محمد نور بوغنم بزعبا زمل كتاب زهابو مبرهي ربحاتنا نفلتينا صلاة فتوتنا دما نللي سلازي يقندلنا كبل غليصوم موفرات وار جبسي ناب سومال زسغا إثيوبيا وتدراو نوات ناب إيد عطقات غجلتات الشباب كيودك كتبليا بممثالة انكغاني رام نسوماليان دغفا انصار إثيوبيا لنا so زندريو زلنا ጉዳይ ሳክንደይ ኣብቲ ዞባ ወጥሪ ፈጢሩ ከምዘሎ ኣክንድነት ወጥሪ ከተተሃዳድ ምስ ጎረባብትኻ ፍቅርን ሰላምን ትደልግን እንታይ ይብልለው ስምዕዎ ማብዚ መርከብ ይዘው የሚጓዙ ማለት ነው ትናንሽ ጀልባ ሆነው ግን የጦር ጀልባዎች ናቸው ይሄንን ወንድሞች በቀይ ባህር ላይ የኢትዮጵያ በር ሊኖራት ይገባል የሚባለው ዋናው ነገር ኢትዮጵያ ኤርትራም ስትከለክላት ጅቡቲም ስትከለክላት ሶማሌም ስትከለክላት እነዚህ ቀጥረኞች ሆነው ነው እንጂ ሆም ብለው ለራሳቸው ምናምን ኢትዮጵያ እዛ ቦታ በጣም ምንም እነሱ ምንም የሚጠቀሙትም ይጎዱት ነገር የለም እንደውም ይጠቀማሉ ኢትዮጵያ አንድ ኃይል ሆና ያንን አካይ በማስከበር ረገድ ማለት ነው እንታይ ዝብል ዘሎ እዚ ሕጂ እቲ ኣብ ደገ ባሕሪ ዝኽልክሉና ዘለው ክብል ከሎ ሰራዊታዊ ከኣምጥ ይዘል ዘሎ እዚ ሕጂ ነምፃልኩም ዘለና ተራ ፕሮፓጋንዳ ኣይኮነን ዝኣቢ ከም ኣብነት ኢሉ ዝሸለመ ሰብ እዩ ነይሩ እዚ ከምዚ ዓይነት ፕሮፓጋንዳ ስለ ዝገብረሉ ኢትዮጵያ ኣቢ ፅቡቅ ገይሩ ዝፈልጦ ተራ ናይ ፕሮፓጋንዳ ኣገዳስነት ከም ዘሎ ይፈልጥ እዩ ንህዝቢ ክእምንሉ ነቲ ህዝቢ ኣንፃሩ ንክኸውን ክሕግዝዎ ከም ዝኽእሉ ፅቡቅ ገይሩ ዝፈልጥ ነዚኦም ፅቡቅ ገይሮም እዮም ዝከታተልዎም ዘለዉ ሰርቲፊኬታት ይዝቦም ነይሩ ኣብ ዓቢ ናይ ሚድያ ሪኮግኒሽን ኮንፈረንስ ገይሩ ንበዓል እዚ ከም ዘጠቃለዎምን ንግብፅን ካልኦት ሃገራትን ዝምልስ ዘሎ በይኑ ዲፕሎማሲያዊ ወተሓደር ብምባል ዘመጎሶ እዩ ነይሩ ስለዚ እዚ ነገራት እዚ ቀሊል ኣይኮነ እንጂ ኤርትራ ጅቡቲ ሶማልያ ኣብ ደገ ባሕሪ ዘይሂቡና ዘለው ንሳቶም ስለ ዝጥቀሙሉ ይኮኑን ግብፂ ስለ ተኸፍሎም ዘላ ስዑድያ ስለ ተኸፍሎም ዘላ ኣሜሪካ ስለ ተኸፍሎም ዘላ የሕፍሩኻ እዮም ትዘረባናቶም ኣብ ኤክስ ብዙሕ እንደ ፖስት ዝገብር ዘለኹ ኣብኡ ብዙሓት ኢትዮጵያውያን እዮም ዝምልሱለይ እንታይ እዮም ዝብሉ እስከ ኤርትራሲ ኣሜሪካ እዮም ሓጊዞም ናፅነቶም ረኺቦም ኣታላይ ዚኣቶም ከይውዳእን እዩ እቲ ዘገርም ከም ታሪክ ይመሃርዎ ከም ዝኾኑ ኢኻ ትፈልጥ ኣብ ናይ 98 ኩናት ኤርትራ ንኸይንቋፀራ ኣሜሪካ ተጠቢላትና ቢል ክሊንተን እያ ድሒንኩም ኣብ 2000 ዝነበረ ኩናት እዮም ዝብሉ ኢሎም ዝፅሕፉለይ ብዙሕ ግዜ ዋኣታ ከመይ ዝበለ ፕሮፓጋንዳ እዩ ዘለዎ ምናልባት እዚ ንስሕቀሉ ኣለና ግን ዝስሓቅ ኣይኮነን ን100 ሚልዮን ህዝብናቶም ከመይ ገይሮም እዮም ዝእምንዎ ዘለዉ ስለዚ እቶም በኣምሓርኛ ክትዛረቡ ትኽእሉ ካውንተር ምግባር ኣገዳስነት ክህልዎ እዩ ስቕኢልካ ባዕሎም ዝበሉ ይበሉ ክትብል ኣይትኽእልኒ ኢኻ ቢካዝ ፀላይኻ መጀመርያ ኣብ ዘለዉ ክዳኸም ኢኻ ክትገብር ዘለካ እዚ እንታይ እዩ ናትከይ ሓቅነት ኣለኒ ኢልካ ምስቕ ኢልካ ምድቃስ የለ ነቲ ሓቅነትካ ንኸተፍልጥ ክትፅዕር እዩ ዘለካ ሓቅነትካ ከተፍልጥ ደይፅዒርካ ባንጎ ዋጋ ትኸፍለሉ ኢኻ እዚኣ ኩሉ ግዜ ክዝክርዋ ክትክእሉ ኣለኩም እዚኣ ይክብለኩም ለምንድን ነው እነሱ የማይፈቅዱት የሚል ነገር
ሳውዲ አለች ሁሉም ገዝተዋቸዋል እዛ ቦታ ሁሉም እዛ አካባቢ የራሳቸውን እንትን አላቸው ስለዚህ ማንም ኢትዮጵያን እንዳይፈቅድላት ጫና ያሳድራሉ እነሱ ላይ ከዛ በኋላስ ኢትዮጵያ የተፈቀደላት እቺን በር ስትጠቀም ሶማሌላንድን ስትጠቀም ደግሞ እሱን ያው መታዩት ነው የሶማሌ መብተነካ ምናምን ማአት ሳነብ ነበር ዛሬ ኦልሞስት በጣም ብዙ ሰዓት የግብጽ የሶማሌላንድ ላይ የምንድነው ስሙ የባህር ኃይል ለመገንባት ቤዝ ለማስቀመጥ የሄደችበት ርቀት በጣም ብዙ ቪዲዮዎች አግኝቻለሁ ኢንሻአላህ ስለሱ አንድ ፕሮግራም እሰራለሁ ግብጽ እንዴት አድርጋ ሞክራ እንዳልተሳካላት ግን አሁን sometimes ዝብሉ ዘለው እዚኦም ሰብ ከም ዝሕስደሎም ኣብዘይ መሬቶምን ኣብዘይ ባሕሮምን ኣትዮም ቤዝ ዘይተዋሃቦምሲ ሓሳዳ ስለ ዝኾነ እዮም ዘይሂቡና እዮም ዝብሉ ሓንጎሎም ጥዑይ ከም ዘይኮነ በዚ ካትፈልጥ እቲ ኣባ ጅጎ ዝሃቦም ማይ እሞኻ ብሕጊ ተፈጥሮ ውሒዙ ንዝኸይድ ንኽኽልክሉ ምስ ኢትዮጵያ ዝበኣሱ ዘለዉ ነቲ ንዓና ተፈጥሮ ዝሃበና ነገር ግን ብሓይሉ ንኽወስዱ ክመጣጠሩ ከለውስ ከመይ ገይሩ ይወሓጠሎም ትብል ግን for them is always normal ንቐፅል እቶም ፕሮፓጋንዳ ዝገብሩ ዘሎ ብምሉእ ሓይሊ እዮም ዝቕፅሉ ዘለዉ ሀገራት ወታደራዊ አቅም ምን ይመስላል የምትለው ነገር በዳታ አድርጎ ያስቀምጥልሃል ምርጥ አድርጎ ያስቀምጣል ምንድነው ፋክት ናት መረጃ ናት ምንድናት በቀጠናው ከላይ ከቱርክ ጀምሮ እስከ ሶማሊያ ድረስ ያለው ወታደራዊ አቅም ምን ይመስላል ወታደራዊ አቅማቸው እነዚህ ሀገራት ወታደራዊ አቅማቸው ምን ይመስላል ከዛስ በዚህ አሁን በቀጠናው እየተደረገ ያለው ውድድርስ እንዴት ተጽዕኖ ያሳርፋል በዚህ ውስጥ ኢትዮጵያ እንዴት ነው አሸናፊ ነው ልትወጣ የምትችለው አንድ አሪፍ እዚ ሓበሬታ እዚ ድማ ከም ዓቢ ፕሮፓጋንዳ ክሰርሑሉ ጀሚሮም ኣለዉ ኢትዮጵያ ፍርቂ ሚልዮን ሰራዊት ኣለዋ ዝብል ኣሎ ኣቡ ካልኦት ንበዓል ሶማልያ ንበዓል ጅቡቲ ናራዩ ኤርትራ እኳ ዝኣክል ሰራዊት ከም ዘለዋ እዩ ዝገልፅ ኣብኡ እውን ብኩሉ መዳይ ማለት እዩ ሕጂ እንታይ ክብል ይስምዕዎ እዚ እቲ ዘረባ ናበይ ክጥቀምሉ እዚ ንህዝቦም ሞቢላይዝ ንምግባር ሞራል ናይቲ ህዝቢ ሓፍ ንምባል ክጥቀምሉ ዝኽእሉ እዩ እዚ ክትፈልጦ ክትከላ ለመጀመሪያ ጊዜ የኢትዮጵያ ጦር ሰራዊት ግማሽ ሚሊዮን መሆኑ ዳታ ነው ያሳየኝ አይናገሩ ስንት ነበር የሚሉን 140 ሺህ ይሉናል አብቼ ግን ነግሮናል ግማሽ ሚሊዮን ይበልጥ እንደሚበልጥ እኮ ነው መድረክ ላይ ነግሮናል በቀጠናው ከቱርክ እስከ ሶማሊያ ከኳታር እስከ ሱዳን ብለያዘው በዚህ ኤሪያ ላይ በዚህ ቀጠና ላይ ከፍተኛ ጦር ሰራዊት ያላት ሀገር ማናት አንደኛ ኢትዮጵያ ናት ኢንተርናሽናል ምንድነው እሱ ኢንተለጀንስ ስተዲስ ምናምን ነገር ነው ኤስቲሜት ያደረገው ኢትዮጵያን ጦር ወያኔ መጥቶ ሲመታን ምን አተረፍን ከባዶ ተነስተን 500 ሺህ ጦር ገነባን every action have እንታይ ዝብል ዘሎ እዚ ሕጂ ኣይ ከም ሓደ ዓቢ ወያኔ ሓሪሙ ሰራዊትና ምስ በታተኖ ድሕሪኡ 500 ሺህ ወይ ምን ፍርቂ ሚልዮን ሰራዊት ክንገብር ክኢልና ኢሉ ክፍክር ይምፅይዎ ኣብ ውሽጢ ዓመት ዝገበርካዮ ሰራዊት ዘድምዕ እንተዝኸውን ዳ እዚ ፋኖ ዘጋጥሞ ዘሎ ካበይ ዝመፅእ ኢሉ ቁርብቲ ላይ ንእሽተይ ጠውዩ ዝሓትት የለን ባይ ዘ ወይ ሕጂ እውን ሓደ 50 ሺህ ሰራዊት ዲባል 40 ሺህ ሰራዊት ናብ ፋኖ ገጾም ሰዲዶም ከም ዘለዉ ዝንገር ዘሎ ቅድሚኡ መዓት ፈኸራ ገይሮም መዓት መኻይን ካብ ኦሮሞን ገለን ተበጊሶም ከይዶም እዞም ሰራዊት ድማ ኣብ ዝፈቐዱ ክማረኹን ክሃድሙን ይቕተሉን እዮም ተራዮም እጂ ድማ ከም ብሓድሽ ሞቢላይዜሽን ኢሉ ድማ መዓት ሰራዊት ሰዲድ ኣሎ ቁፅሪ ሰራዊት ዝኸውን ዳመ ኢትዮጵያ ኩሉ ግዜ ብዙሕ ሰራዊት ምሳለዋ እንድያ ውፅኢት ደ የምፅእቲ ሰራዊት ይትሕቶ እምበር ባይ ዘ ወይ ንኣምሓራ ሕጂ ንፋኖ ሰራዊት ሰዲዶም ክስዕርዎ ደኾኑ ገለገለ ኢሉ ዝሓስብ ሰብ ኣሎ ኖ ክሓስብዎ ይክእሉን እዮም ሲምፕል ክስዕርዎ ይክእሉን እዮም ስለምንታይ ምኑን የአዲስ አበባም ህዝብ ከሌላም ክፍለ ሀገር የመጣችሁ እኛ በዚህ ዓመት አዲስ አበባ እንገባል እቲ ህዝቢ ኣብ ጎኖም ስለ ዘሎ ነቶም ፋኖ ክስዕርዎም ኣይክእሉን እዮም ኣብ ትግራይ ኣይሰዓረን ሰራዊት እዚ ኣብ ኣምሓራ ክስዕር ኣይክእልኒ ኣብ ካልእ እውን ክስዕር ኣይክእልኒ ምክንያቱ ህዝባዊ ቃልሲ ማለት ሎሚ ኣብ ገዙ ሻሂዩ ክሰቲ ውዒሉ ምስ ስድሩ ውጊዕሉ ግራቱ ፀኒሑ ገለመለ ድሓራይ ግን ተወጊኑ ምስቶም ብርጌዱ ኮይኑ ዝቃለስ ሰብ ኢና ንዛረብ ዘለና ከምኡውን ፉል ታይም ተቃለስቲ እውን ኣለው ስለዚ ነዚ ቃልሲ እዚ ክስዕሮ ኣይክእልኒ ነቲ ህዝቢ ኩሉ ክቐትለቱ ዘይኮይኑ ከምዚ እስራኤል ኣብ ቃዛው ትገብሮ ዘላ ከቢድ ክስዕሮ ህዝባዊ ቃልሲ ከቢድ ክስዕሮ ግዜ ክወዘልካዩ ብዙሕ ግዜ ክተጥፊኻ ዕንወት መጠንዘዝ ዝደርበኻዮ ንኣብነት ነፋሪት መፅያ እንተሃሪማ ኩሉ ህዝቢ መሊሱ ኣብ ጎኒ ፋኖ እዩ ዝኸውን ሰራዊት መፅኡ መጥቃዕቲ ተገይሩ ህዝቢ መሊሱ ኣብ ጎኒ ፋኖ እዩ ዝኸውን ስለዚ
بزي من قد كيدون كعوتهم زي كله سرايت كسر جبر كالك كمان ورانا بوليتيكا خالو بزسمه ነው መንግስታዊ አክተሮች ብቻ ሳይሆኑ ነን መንግስታዊ የሆኑ አክተሮችም እየመጡ ነው ሶ ኢትዮጵያ ራሷን ከተሞች ምሁራንን ጨምሮ በርካታ ዜጎችን በዘፈቀደ አምነስቲ ኢንተርናሽናል መንግስት በአማራ ክልል ትላልቅ ከተሞች ምሁራንን ጨምሮ በርካታ ዜጎችን በዘፈቀደ እያሰረ ይገኛል በማለት ወቅሷል። አምነስቲ የኢትዮጵያ ወታደሮችና ፖሊሶች በአማራ ክልል ውስጥ እያካሄዱት የሚገኘው የዘፈቀደ የጅምላ እስር መንግስት ለሕግ የበላይነት ደንታ እንደሌለው ማሳያ ነው በማለት ከሷል። የመንግስት ጸጥታ ኃይሎች በመቶዎች የሚቆጠሩ ታሳሪዎችን የሚያስሩትና ፍተሻ የሚያካሄዱት ያለ ፍርድ ቤት ትዕዛዝ እንደሆነና ታሳሪዎችም በሕጉ መሰረት በ48 ሰዓታት ውስጥ ፍርድ ቤት እንደማይቀርቡ ከዓይን እማኞች መስማቱን ድርጅቱ ዝርማ አምነስቲ ኢንተርናሽናል ሐቅናት አለው ዲብሉን መብዛሕቶም ኢትዮጵያውያን ኣብዚ ዋን እዚ ኣሜሪካውን ኣጻራውን ከም ዘላ ተረዲዎም ኣሎ ትኩል ናይ ሚድያ ምንጭታት ናቶም ኤምባሲ ናይ ኣሜሪካ ለንቀነ ብዛዕባ ኣምሓራ ዝበሉ ኣምፅልኩም ነይራ ኣምሓራ ክንደይ ሰብ ካብ ቤት ትምህርቲ ተሰናኺሉ ከም ዘሎ እቲ ሃገር ኣብ ሕማቕ ወዲቓ ከም ዘላ ስለዚ ኣሜሪካ ሬጂም ቼንጅ ይሰርሑ ከም ዘለዉ እዮም ዛረቡ ዘለዉ እቶም ኣክቲቪስት ናቶም ኦፍ ኮርስ ካሊዎም ከም ዝኽእሉ ንረብሓና ኢትዮጵያ ኣብ ብሪክስን ኣብ ገለን ዝኸይድ ተኮይኑ ኣብዚ ስምዑ ዋይጅ እንታይ ይብላ ኣሎ ከቀይ ባህር ርቃ ልትቀጥል አይገባም ሪኢንሰርት ማድረግ አለባት የባህር በር ጉዳይ ከኢትዮጵያ ህልውናም ይያዛል ሲባል ይሄ የህልውና አደጋ ከውስጥም ከውጭም የተቀናጀ ነው በሚል እነ ፕሮፌሰር መድኃኔ ታደሰ እነ ዶክተር አብደታ እነ ዳደ ሌሎችም እነ ፕሮባብሊ አይ ቲንክ አም ራይት ጀነራል አበበ ተክለ ሃይማኖት የተለያዩ ጽሁፎችን ጥናቶችን ከማቅረብ ባለፈ سنتايم زبل زلو قداي ناي كاي بحري بقليلو كغتفو كمزي دليون نوشتاوي بوليتيكاوي حالكي كمزي تقمم زلو كل زي صقمات وشتوم زلو تناي غبص ون صبو غير تزاريبوني قريصلكم نيرا بسمعوا realize that fabricating baseless allegation against other states and inventing fictional external enemies are nothing but futile attempts that are meant for internal consumption to distract attention from Ethiopia's many domestic challenges that are of its own making. Egypt, which is an ancient civilization, a responsible state in Africa. Sometimes ዝብሉ ዘለው ኢትዮጵያ ኩልቲ ናይ ደገ ጸላእቲ ከም ዝገብሩን ለው ናበሉ ዝፈጥርዎ ዘለው ጽንጽዋዩ ውሽጣዊ ጸገም ባዕሎም ዝፈጠርዎ ባዕሎም ዝሰርሕዎ ዘለው ናቶም ናይ መርሕነት ጉድለት ኣጋጢሞም ዘለው ካልኦት ሓይልታት መጽኦም ከም ዝድግፍዎም ዘለው እዮም ዝነግሩ ዘለው ዝኻኸ ንምንታይ እዮም ዝብሉ ዘለው ኩሎም ቶም ተቃወምቲ ሓይልታት ንፋኖ ድዩ ንህወሓት ድዩ ንኻልእ መን ክድግፎ ከም ዝኽእል እዮም ዝብሉ ዘለው ግብጽ ክድግፎም ትኽእል ቅድሚ ሕጂ ትድግፎ ነይራ ሕጂ ድማ ብዝያዳ ክድግፎም ከም ትኽእል ፈሊጦም ስለ ዘለው እዮም እቶም ኢትዮጵያ ከምኡ ዝዛረቡ ዘለው عجوجو مبالم ስለዚህ ተረፈ ደሓን ንሽተይ መልስ እስከ ኩዋሃቦም እዚህ ውስጥ ወታደሮች ጥቅም የምትጠቀምበት ሰዓት ሮገዲ ኸዮ ዝህዝቢ እዚ ኸዲንኡ ዘዕትኽ ተደልዩ ዘህምም ተደልዩ ዝነግኽ ንዓቕለኛ ሓፋሽ ሕቁይ ትነቕንኽ መምህር እዩ ዝህዝቢ መላኽ ግናይ ግዜ 30 ዓመት ጠሚው እናተጓዕዘ ሊብሬቶ ናይ ባሕሩ ኣብ ኢዱ ዝሓዘ ብዘይ ምጻእ ኣይትምጻእ بدم كيتو وزن دساق كبرو نندود زمته اسكستاز ولع سمون ناس انته تسكار زنابر بملحسوز خطته ماي معدوز وقامت مايو نات زمته እሳቸው የሚያወሩት ውሃ የሚሉት በአብዛኛው ስለ አባይ ትክክል ውሃዎቹ ተጠቅመን መልቀቅ አለብን ብቸኛ ሰጪ እንጂ ተቀባይ አይደለም ልክ ናቸው ግን ሌላው ውሃ አለ ቀይ አባይ ብሪጣንያዊ ኢትዮጵያ አምባሳደር ዳረን ውች መቀላአትዮም እቶም አምባሳደር ኣብ ዓለም ለኸ ማዕርፎ ነፈርቲ አሉላ አባነጋን ትበጽሑ በፕሬዝዳንት ጊዜያዊ መምሕዳር ትግራይ ጌታቸው ረዳ አቀባብላ ተገይርሎም ኣሎ አምባሳደር ዳረን ውች ኣብ ጻንሒቶም ኣብ ህልው ኩነታት ትግራይ አፈጻጽማ ውዕል ሰላም ፕሪቶሪያ ምምላስ ተመዛበልቲ ሙሓስ ግዛታት ሓድነት ትግራይ አፈጻጽማ ምስንባትን ዳግመ ምጽንባርን ሓይልታት ትግራይ ሓዊሱ ኣብ ሰፋሕቲ ክልላዊ ዛዕባታት ተዲቦም ዘተከካይዶም ተባሂሉ ድማ ትጽቢት ተገይርሎም አምባሳደር አባይ ብሪጣንያዊ ኢትዮጵያ አምባሳደር ዳረን ውች መቀላአትዮም እቶም አምባሳደር ከም ንሪኦ ዘለና ኣብ ኢትዮጵያ ኣብ ትግራይ ፍሉይ አምባሳደራት እዮም ዝኣትዉ እቲ ስቴት ፖለቲካዊ ሓይሊ ድዩ ወይስ ኣካል ምምሕዳር ናይ ዞባ we don't know but again ትግራይ ፖለቲካ ጌታቸው ረዳ ዌስተርን ሰፖርት ከም ዘሎ ትክክለኛ ብትክክለኛ ምዕራባዊ ዓለም ንጌታቸው ረዳ ሒዙ ይኸይድ ከም ዘሎ እቲ ኣካል ናይ ትካል ክፋል ናይ ህወሓት ድማ ነዚ ጉዳይ እዚ ከም ዘይተዋሕጠሉ ዘሎን ብዛዕባ ዝዛረቦ ዘሎ እስከ ስምዑ
زحلفا مهان زري كانت أيو أو كتم أخصمكو قلت خمس رأنايو كنتيشن عسر سلسن هرسكراي جناسايدا وكينات وروسيو تغطيتو تقراي بسلاتي بغل خرنا حتوريرا توحيتا دكال تلقات فرشون تلو حفت نورة تورر تلو أمس أبن تلنا نزعد زيادة تقيمون بانداتات بس برسقنا حريخهم كتما خصومن زوان أغل زوان محضر نورو بانداتات برسقنا نكو مستنفر فنقوطو كتما نزل لقج لكو أركنا فكيرهم مدى حيزم كاساس له سلازي حد أبنت نيسال الفا قالاي أبريتوريا كابزا غمتو من التوتات حانت زيادة سمع بريتوريا بمولو خفت سم مقبار سمع بريتوريا بزيحيز كابتوم زحازو خالق تحتات النت من رقيقات زون نتي جزياو من محدار استوهبوا تلوخوي تحتات النت جنوسايد فتسوم أكالة تحتات النتهم كرقاقت اللو جنوسايد فتسوم أكالة تحتات النتهم كمين رقاقت فتسيم كايلكا سؤيل كاري كاوي كنولاو تقراي جزياوي منغستي تقراي خون هزبوين حرن تقراي بزبالة بهزبي تقبلنت زرخبلو أخيواتات بمبزحن أخيواتات بمكيادن كيكونه ورلتي كاب تقراين بخوصن تمزابلت وقراتنا نبربتهم نخملسون انتقيرهم ترعيو زي زغون يكون زيغا كاسمرلو زقبون كزارو زقبوني كم تزبل وطمال بحرنا خنستيل لو جمال زينو يرغاغنا አሰብን ከፈለጉ ገመኖቻቸው ነው ያጠጡበት እያለ ሲናገር አድሮ ታርቋል። ኢትዮጵያ በአሰብ ላይ ምንም አይነት የይገባኛል ጥያቄ እንደማታነሳ ተናግሯል። በዓለም አቀፍ ሕግ ያን ሀገር ጠቅላይ ሚኒስትር ወይም ሄድ ኦፍ ስቴት የሚባል ወይም ውጭ ጉዳይ ሚኒስትሩ በኦፊሻል ካፓሲቲ ወይም በሀገር ባለስልጣንነቱ የሚናገራቸው ነገሮች ውል መፈራረም ያህል አስገዳጅ ውጤት አላቸው። ገመላይ ትረብሽ ካባህሩ ማዩስተ ወይና ዓት ጋበዝ ቁርቁምስ ውስጥ أباي كان هلا تدلع الطلع تقيب لالو صاوعيتو اسمع مقود كان ملحس كان ناب تفاسو سقنا ببحر انداماتكا تلف صفافا روبندو طايخ زاري ما خات امت نمن تخوح هدد الكحدت أبار باروس حشواي سختت ጋዜጣዊ መግለጺ ንዴት ብዝደረኾ ጭንቀት ንምንዋትን ቅልውላዋትን ምጽሕታርን ኣሜሪካዊ ሰነተር ክሪስ ኩንስ ኣምሳሉን ከደምቶምን ኣብቲ ንኽልተ ዓመት ኣብ ሰሜናዊ ኢትዮጵያ ዝተኻየደ ኩናት ኤርትራ ጃምላዊ ግፍዕታት ፈጺማ ዝብል ምህዞ ከም ዝፈሓሱን ከም ዘጋውሑን ዝዝከር እዩ። በዚ ሓሶት ብምድግጋም ሓቂ ከምስሉ ዝገብርዎ ናይ ህድማ ንቅድሚት ፀባዕፋዕ ኣብ ዘይማኣድና ክንዕደም ስለ ዘይዘለና ትን ስለ ዝበልና ከየጋልቡ ሕነኹ ንብሎም ጋዜጣዊ ኤርትራ ትክክለኛ መልሲ ሕፅር ዝበለ ግን ዕምቆት ዘለዎ መልሲ ንከታተለኩም ኣለና የግዳስ ኣብትናትኩም ዳስ ኣብትናትኩም ፕሮፓጋንዳ ክንስዕስዕን ከነዳኽርን ኣይንደልን ኢና ብምባል ጽቡቕ ዝኾነ መልሲ ሂባቶም እያ ነዚ ሕጂ ዝግበር ዘሎ ብፍላይ እዚ ናይ ጀኖሳይድ ኢሎም ክጠባብይዎ ዝፍትኑ ዘለዉ ሓደ ካባቶም እንታይ ኢሉ ነይሩ ኣብዚያ እቶም ተቃወምቲ ድዮም ወላ እንታይ ካ ትብሎም ተዛሪቦም ነይሮም ስምዑ ኣብዚ እንታይ ተባሂሉ ነይሩ ከይዱ ነፍቲ መጀመርያ እዋን ንኢሳያስ ኣውፃእዮ ዝተፈፀመ ገበር ንኢሳያስ ጥቕሊልካ ኣቦ ሴኔተር ሪትስ ክሩስ ሓደ 54 ዝኾኑ መከላከያ እውን ናብ ፍርዲ የቕርቦም ኣብ ማዕፆኻ ይበፅሕ እንትፀገም ንዓኻ ክነድሕነካ ኢና ኢልዎ ኢሳያስ ግን ኣውፃእዮ ትገበን እውን መብዛሕትኡ ብኢሳያስ እዩ ተፈፂሙ በል ኢልዎ ሓደ ሰነተር ከይዱ ነፍቲ መጀመርያ ከምዚ ትሪእዎ ዘለኹም እንታይ እዮም ኢሎም ነይሮም ኣብቲ ኩናት ምስ ተወደየ ንኣቢ ንስኻ ካብቲ ኩናት ካብቲ ናይ ጀኖሳይድ ከነውፃእካ ኢና ገለገለ ጀነራላት ናትካ ኣብኡ ኢድ ከም ዝነበሮም ጌርካ ኣረክሶም እሞ ሻዕብያ እያ ፈፂማቶ እዚኣቶ እዞም ጀነራላት ብዘይፍቓደይ ገይሮም እሞ ዝዓብዩ ብዓብዩ እቲ ዝተገበረ ግን ሻዕብያ ይገይርዎ ብምባል ኩሉ እቲ ገበን ናይ ጀኖሳይድ እዩ ናይቲ ገበን ናይ ኩናት ናብ ኤርትራ ፀጊዕና ንኤርትራ ጥራይ እገዳ ክነውርድ ኢና ብምባል ሰሪሖም ልዮም ስለዚ ኩሉ እቲ ገይም ከመይ ገይሮም ከም ሰርሕዎ ዘሎ ንኤርትራ ኩሉ ግዜ ከመይ ጌርካ ጅሆ ትገብራ ከመይ ጌርካ ግዳይ ናይቲ ኣጀንዶም ትገብራ ለይትን መዓልትን እዚ ንሪኦ ዘለና ኩነታት እዩ
بحفشا إرتراجن أملا خلوا حزب اللوا صنع زخون حزبي صنع زخون منجستي صنع زخون سراويت سلازلوا سلست أجد سبعة سلازلوا حيال تصورنت كاسلازلوا تعبرت سب نزمصو نجارات مكيتو كسجر زغل كسعر زغل كعواد زغل عقم سلازلوا يو مبر اتفتنتاتن تحمق نجارن وحد سلازخونه ويون سلازي جبر يكونن من البعض تزجبر زلو حماق ناب صبوق نكغير كله اسكي اب حسب استجبر مدبر عيوب زي سفري ولا اتربع جملكم كنتات حباري اتصنعتكم نوح تصواري معلم ممسايم مسعسا نباري مقنتكم جمجم سمايا وبحري سبچو زي بلوكم سبعسا نباري سبچو سبعسا وعلخم نجاري حقا هاجر ندخم دلدل مساجري حنبس وعلو ابزن رئ زلنا حري اتزنخم ورحق تساجاري سبساربا زي بلوكم سبسراري سمارسا زي بلوكم مأخل بحري سبسدح إلى نايك أرسنا من نهاري برتع زصحيهم سو هاروري مس إز مبراق جقنا تورواري إنه لكم هاجر راسني وحدري كاب هاجر وقتال محري قويتال معت قويتا هنصت وفري برتن أفرازان وترو يباراري إنه لكم عدي ألبي سوا خبري كما يخم ويس جماجم كيح بحري أبعنا سنت أبراس جنبوز قني وسمون مملأتها بتأمرت بفقري اتقشارتكم تفكريم مساهم كل وعد تعدينا بريدك عسوس سفر سجان زت فرارمنا بدمن بواجان نزبنا جونجان مشان جوجان نزبنا هلخ نزبنا دلخ تتمال تمالي أبايز الساقو كان زبن منجاجان نقط أفن عداجان أصني خايا دوبو بيكون معراب بعزة اللي الربارب نسب تعبيت لبس تسر نقص قاب بحري سب كيدان اندينا ناي لب نفاتو قنا دم ببيتي كما يدحن اتو نعين نعخان فقرين فقر خان ندمصين دمص خان كفلات بوا كما يزبل وبحري وابير تي في الله تلكم ناي بحكي دس دبل قدميا نتي صنعاتنا يرتراو حزبي فلاي دما حزب عسب ليتم معالتن كرغمون كزاربولون عنكيفهم كوديهم ما يخونوا بحفشاجن ودباتكم تدليهم أجمال استيلو تدليهم تلاقص ولو زبلو نهلكم ودباتنا يرترا دما بتوم جانو دكيري ليتم معالتن يشرحولون كي تسلشوا من كي دخمون يفريلون يودقولون زي مسلتي إذا ودب عسب من ساعات يرترا سرحوا زلويو أبيك سنتاي بوست جيرا نيرا لنكنه أتنك قدمي مالي مثلني انتاي له بوست جيرا إرترا ناي سلام حيليو ناي إرترا دبلوماسي منجست إرترا ناي سلام حيليو من السودان انتخوني من السودان مقاقيلو قال أجندا كسال ازدلي كونا ناب السودان مس جبت انتخوني نجبت قال نجر هيبو قال شيتو نكال نجر كمكال ازدلي كونا نسومال قال هيبو قال كوسط كم كالو ازدلي كونا مس جبت سلام تغيرون سلام سلازدل مس غربا بتدامبر نقال هيبو نقال كوسط نتك منتل نتخملس سلازدلي كونا سلازي ناي إرترا ناي بحكي ناي سلام دبلوماسي ناي سلام حيلي ناي سلام صلوا أبزو باقرنا أفريقيا بمبال مصحفكو كندي كمولو إثيوبيان إرتراويان سلام تاي بوست تقبرو سلازبلو معاتيهم دبلسو جنزين مالتا بسوشيال ميديا نوح يرى سلازلوغو بخمزتات كنبل مالتا يكون انجن بحفشا اب اكس ساليغو نتي حبريتاتات بوشا مقبار زعبا إرترا نتي انترناشونال اودينس استفل عليك كابزناتي فيديوتات كوكوريس او ناو بوست يقبري نتي نا إرترا شم نا إرترا سراويت نا إرترا مريت لولاونت نا إرترا منجست زخدو منجدي نفقالوت متتي تاوكو قبر كم زيدلن كابرا بحانا هزبون هاقرون وصاي كالك قبر كم زيدلن سلازابيك سيغون كمون أبدرار فور أفريكا بإنجليش فيديوتات كنقرب نفتنا لنا بحفشا انتايك بلوكم زدلي إرترا بزك على هاقرا أبتكا بابيا بخل يحوز ولا أبتتايت لاتين سريهم اللهم إرترا بحويات خبيبا زلا يمن إسرائيل الأمريكان قال ملاني أبو زهر مزالو سوم دمان نيو يهار ملو سودان عبرت عزغنا كوينات يا زلا إثيوبيا زان رياضة لنا هنا نايفانو بتي ناي تجراي بتي ناي تبتي حجر مام الصوماليا قبل اليد مام زقبسي يتفانون له سلازي أبقر بيتنا بتاعونكو حوس سلام زلوا ويون وشت أو سلام ملو سلام زلوا إرترا جبتو كتب لتغلم جبتو سلام يبلون كبلك ما يكن لكن جبتي is very small ناي حدا كتما حزبي إرترا كن عبا هاجريو نويح بدوتا سجر هاجريو نويح تاريخ زلوا هاجريو سلازي إرترا أبزوانزي سلاما كمي جيركا توحس حدنا نايتز بكمي جيركا كاب ولدنا ولدا كم سجر تجبر كمي جيركا
ኣብቲ መንግስቲ ብዘገምታ ክገብሮ ዝፍትን ዘሎ ፃዕሪ ናይ ልምዓት ይኹን ናይ ዕቤት ከመይ ገይሩ እቲ መንእሰይ ናብኡ ይቃነ ካብ ፖለቲካን ካብ ፍልልይን ካብ ባእስን ዕግርግርን ወፅዩ ከመይ ገይሩ ናብቲ ልምዓት መንግስቲ ዝገብሮ ዘሎ ንመትከል ሒዙ ኣቡነ ሽሙ ንማዕበል ሒዙ ዘርዮ ዘሎ ኣብቲ ናይ ናቱ ቻነል ወሪዳ ዝነበረት እያ የሪዎ ኣለዉ ከመይ ገይሮም ከም ሰርሑ amazing next time when I go I will do the same ምሳቶም ኮፍ ኢለና ዝክርዮ ደስ ዝብለኒ እዚ ናይ ኮንስትራክሽን ስራሕ ብዓብዩን ከመይ ገይሮም ይሰርሕዎ ደስ ዝብለካ እዚ መትከል ዝላኪ ነዚ ክገብር ዝኻለ ናይ ሆፕ ኣብ ናተይ ግዜ ድማ ኣነ እውን ነዚ ኩነታት እዚ በቀረባ ቀሪበ ንኽርዮ እቲ ወደብ ከመይ ኢሉ ከም ሰርሕ ክንደይ መንእሰይ ናይ ኤርትራ መንእሰይ የለን ኣብቲ ሃገር ከምዚ ይገብርኒ እዩ መንዳይ ትሰርሖ ዘሎ እዚ ካብ ህንዲ ዝመፁ ህንዳውያን ይሰርሕዎ ኣለዉ ኤርትራውያን እዮም ዝሰርሕዎ ዘለዉ ኤርትራ ድማ ኣብዚ መፁ ዘሎ ሒደት ዓመታት ኣነ እንታይ ዝብል ዘሎ 34 ዓመት ሃባ ሓድሽ ወለዶ ንኩሉ ነገር ክትከኦ እዩ ምክንያቱ ኤርትራ ከም ኣፍሪቃዊት ሃገር ቀልጢፊት ወለዶ ዝተኻኻእ ወለዶ ቀልጢፊ ዝተኻኻእ ስለዚ ሓድሽ መንእሰይ ነቲ ሃገር ብምሉእ ክመልኦ ምዃኑ ክንፈልጥ ክንክል ኣለና እዚ ድማ እቲ ባሕርና ርዮም ሕማቕ ዝስምዖም ብዛዕባኡ ሕስድና ዝስምዖም እንተኮይኑ ናቶም ፀገም እዩ ናትና ፀገም ኣይኮነን ኤርትራ ግን ብዘገምታ ናብ ፅቡቅ ግዜ ትኸይድ ዘላ በቲ ዘላቶ ድማ ኣምላኽ ይመልኣ ኣላ ክብል እየ ዝደሊ ብዙሕ ነገር ኣላ ኣብ ከባቢና ንሕና ግን ኣስተውዒልና ቀዳማይን ቀንዲ ሓላፍነትን ኣብዚ ቻነል እያ ንክሰርሓሉ ዝደሊ ሓድነት ናይ ህዝቢ ኤርትራ እዩ ንስኻትኩም ድማ በብትኽእልዎ ንሓድነት ህዝቢ ኤርትራ ብጓል መንገዲ ህዝብና ኣይንመቃቕል ኣብ መንጎ ህዝቢ ፀገም ኣይንፍጠር ብሃይማኖት ክመቃቕሉ ካዮም ዝፍትኑ ብኣውራጃ ክመቃቕሉ ካዮም ዝፍትኑ ፀላኢኻ ድማ ኩሉ ግዜ ክመቕለካ እዩ ዝደሊ ምክንያቱ ንኸጥፍኣካ ዝቐለለ ስለ ዝኾነሉ ስለዚ ዕድል ኣይትሃቦ በንፃሩ እትዮም ካልኦት ንክማቐሉ ክሰርሕ ክትክል ኣለካ ፀላኢኻ ብውሽጡ ክምህምን ክፀርዕ ክትክል ኣለካ እምበር ንስኻ መሳርሒ ናይ ፀላይ ኮንካ ህዝብኻ ክዳኸሙ ከተፍቅድ የብልካ እናበልኩ ናይ ሎማ ርሰብ ዝጉድየ ላይክ ምግባር ሰፖርት ምግባር ሼር ምግባር ኣባላት ነዚ ቻነል ምዃን ድማ ናይ ወትሩ ንዓኻትኩም ንዛረቦ እዩ እሞ ምዝያ ጥዕምቲ ደርፊ ክገድፈኩም እየ ሰፖርት ግበሩ ለትስኪ ኣዲኡ ዘፍቅር ኣገሩ የፍቅር እንዝመቶ የብላድግ ቅያትማል ኣሎ ብርስግ ወትሩን ኣብ ልቢ ዝፅመል ዝግ ሻምነ የሻምና